ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒርዮ፣ ሃሌሉያ። ኣምላኽ ኣሎ ኣብ ዙፋን፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዙፋኑ፣ ግርማን ክብርን ተኸቢቡ፣ ብቐደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቐደሙ፣ ብቐደሙ ንሱ ሰላምን ደሓንን መጻኹም። እግዚኣብሔር ሕያዋይ፣ እግዚኣብሔር ይመስገን። እቲ ነንመዓልቲ ጾርና ንጸውር ዘሎ ብሰላምን ደሓንን ዘንብረና እግዚኣብሔር፣ ንሱ ኣምላኽና እግዚኣብሔር ይመስገን። በዚ ሰዓት እዚ ኸዓ ምሳና ኣሎ። ነዚ ኣምላኽ እዚ ኢና ነምልኽ ዘለና፣ እግዚኣብሔር ይመስገን። ቃል እግዚኣብሔር ከምዚ ኢሉ ኣሎ። ኣነ እግዚኣብሔር ኣይተለወጥኩን እሞ፣ ስለዚ ኣቱም ደቂ ያዕቆብ ኣይጠፋእኹምን ኢሉ። እግዚኣብሔር ይመስገን። እቲ ዘይልወጥ እግዚኣብሔር፣ ብምሕረቱ ዘይልወጥ እግዚኣብሔር፣ ብነገራት ኩሉ፣ ኩሉ ነገራት ኣብ ከባቢና እንተሃለወ ዘይልወጥ እግዚኣብሔር ምሳና ስለ ዘሎ ኣይጠፋእናን። እግዚኣብሔር ድማ ነምልኾ ኣሎና። እግዚኣብሔር ይመስገን። እስከ እዚ ርድኢት እዚ ሒዝና፣ እቲ ዝረድኣና ኣምላኽ ኣብ ቅድሜና እናገበርና፣ እግዚኣብሔር ይመስገን። እቲ ዝጓስየና እግዚኣብሔር ኣብ ቅድሜና እናገበርና ንእግዚኣብሔር ክነምልኾ ኢና በዚ ሰዓት እዚ። እግዚኣብሔር ይመስገን። ሃሌሉያ። ጎይታ ንባርከካ ኣሎና፣ ነመስግነካ ኣሎና። በይንኻ ክትምስገን ዝግባኣካ ኣምላኽ ንስኻ ኢኻ። ኣምላኽና ንባርከካ ኣሎና። ኣምላኽና ንባርከካ ኣሎና። ጓና ኣምላኽ ምስኡ ኣይነበረን፣ በይኑ መርሖ ተባሂሉ ተጻሒፉ ኣሎ እሞ፣ እግዚኣብሔር ኣብ ህይወትና ኩሉ ጓና ነገር ዘየእተኻ፣ ኣእዳውካ ዝመርሓና ዘለዋ እግዚኣብሔር ንባርከካ ኣሎና። ኣእዳውካ ዝመርሓና ዘለዋ እግዚኣብሔር ነዕብየካ ኣሎና። ጎይታ፣ ምንባርና፣ ምውስዋስና፣ እንገብሮ ዘበለ ኩሉ ካባኻ ኮይኑ እግዚኣብሔር፣ ብፍልጦኻ ኮይኑ እግዚኣብሔር፣ ንስኻ ድማ ረዲእኻና ኢኻ እሞ እግዚኣብሔር ኣምላኸይ፣ ስለ ዝረዳእኻና በዚ ንግሆ እዚ ነመስግነካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር፣ ኣባኻ ተመርኪስካ፣ ኣብ ስምካ ተመርኪስካ ዝጸዋዕኻና እግዚኣብሔር፣ እነሆ ድማ ካብ ዕቤት ስምካ ዝተላዕለ፣ ካብ ዕቤት ግብርታትካ ዝተላዕለ ብህይወት ተንብረና ዘለኻ እግዚኣብሔር፣ ነመስግነካ ኣሎና። ሃሌሉያ። የሱስ ተመስገን፣ ተመስገን የሱስ። ሃሌሉያ። የሱስ። ሃሌሉያ የሱስ። ሃሌሉያ። ሃሌሉያ። ኣነስ ይገርመኒ ምሕረትካን ለውሃትካን ፍቕርኻን። ኣነስ ይገርመኒ ትዕግስትኻ ንዓይ ምምራጽካ። ኣነስ ይገርመኒ ምሕረትካ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምምራጽካ። ኣብ ታሪኽ ፍሉይ ኮይንካ ተረኺብካ። ፍጹም ሓጢኣት ንድሕሪት ተመሊስካ። ከመይ ዝበለ እዩ እቲ ባህርያትካ ኣብ ጸጽ ብሓድሽ ብምሕረት ምሉእ ኢኻ። ኣነስ ይገርመኒ ለውሃትካ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣቤት፣ ኣቤት፣ ኣቤት። ኣነስ ይገርመኒ ለውሃትካ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። ኣነስ ይገርመኒ ምሕረትካ፣ ምሕረትካ፣ ለውሃትካ። ኣነስ ይገርመኒ ትዕግስትኻ ንዓይ ምጻርካ። የሱስ፣ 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 የሱስ። ትደንቕ ኣምላኽ፣ ትደንቕ ኣምላኽ። ሃሌሉያ፣ የሱስ፣ የሱስ። ቅጥር ሰርተህ እኔን ከበህ እንደ ዓይን ብሌን ተጠንቅቀህ። አቤት ጥበቃ፣ ጥበቃ ያስደንቀኛል። ከክፉ ሁሉ፣ ሁሉ አድነኸኛል። ቅጥር ሰርተህ እንዳይን ብሌን ተጠንቅቀን ኣቤት ጥበቃ፣ ጥበቃ ያስደንቀኛል። ከክፉ ሁሉ፣ ሁሉ አድነኸኛል። ኧረ ቅጥር ሰርተህ፣ ቅጥር ሰርተህ እኔን ከበህ እንዳይንህ ብሌን ትጠንቅቅህ። ኣቤት ጥበቃ፣ ጥበቃ ያስደንቀኛል። ከክፉ ሁሉ፣ ሁሉ አድነኸኛል። ከክፉ ሁሉ፣ ሁሉ አድነኸኛል። እግዚአብሔር መሪ ነው፣ ሁሌ ይመራኛል። ከነግረ ከጨለማ እኔን ያወጣኛል። እግሬን በሰላሙ መንገድ የሚመራ የታመነው አምላክ ይድረሰው ምስጋና። ቅጥር ሰርተህ እኔን ከበህ እንዳይንህ ብሌን ተጠንቅቀህ። ሃሌሉያ። ኣቤት ጥበቃ፣ ጥበቃ ያስደንቀኛል። ከክፉ ሁሉ፣ ሁሉ አድነኸኛል። ከክፉ ሁሉ፣ ሁሉ አድነኸኛል። ከክፉ ሁሉ፣ ሁሉ አድነኸኛል። ሃሌሉያ። ከክፉ ሁሉ አድነኸኛል። ሃሌሉያ። ሃሌሉያ። ዘይትታኸስ ዘይትደቅስ ሓላዊና ነምልኸካ ኣሎና። ሃሌሉያ። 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 ጎይታ ንባረኸካ። ሃሌሉያ። እስከብዚ መንፈስ ዝኸለና ገና ንእግዚኣብሔር ክንዝምረሉ ኢና። እግዚኣብሔር ይመስገን። ንኣምላኽ ዝእመና ከናፍር እናሃለዋና እግዚኣብሔር ይመስገን። እግዚኣብሔር እቲ ብህይወትና ዝገበሮ፣ እግዚኣብሔር እቲ ደስገረና ኣምላኽ ይመስገን። እግዚኣብሔር እቲ ዝሓለወና፣ እግዚኣብሔር እቲ ካብ ክፉእ ዝመንጠለና፣ እግዚኣብሔር ንዑ እናሓሰብና ኣምላኽ ይመስገን። ኣብ ቅድሚ እግዚኣብሔር መዝሙር ክንቀርብ ኢና። ሃሌሉያ። ሃሌሉያ። ሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ። ኣይጭነቕን እየ በዚ ዝኸውን ዘሎ፣ ኣማኑኤል እኮ ምሳይ ኣሎ። ሃሌሉያ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ። ኣይጭነቕን እየ በዚ ዝኸውን ዘሎ፣ ኣማኑኤል እኮ ምሳይ ኣሎ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ። ኣይጭነቕን እየ በዚ ዝኸውን ዘሎ፣ ኣማኑኤል ምሳይ ኣሎ። ብሒደት ኮነ ብብዙሕ ምድሓን ዝከኣሎ ምሳይ፣ ምሳይ፣ ምሳይ ከሎ። ኣይጭነቕን እየ በዚ ዝኸውን ዘሎ፣ ኣማኑኤል እኮ ምሳይ ኣሎ። ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም፣ ምሳይ ኣሎ ኣማኑኤል። ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም፣ ምሳይ ኣሎ ኣማኑኤል። ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም፣ ምሳይ ኣሎ ኣማኑኤል። ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዘይስእኖ? ኣምላኸይ፣ ኣምላኸይ ምሳይ ኢኻ፣ እንታይ ኣሎ ዝጎድል ኣባኻ? ኣምላኸይ፣ ኣምላኸይ ምሳይ ኣሎ፣ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ ምሳይ ኢኻ፣ እንታይ ኣሎ ዝረኽቦ ካባኻ? እቲ ንህይወት እኳ ዘይበቐቐለይ በጃይ፣ በጃይ ዝሓለፈለይ፣ ከመይ ደኣ ምስ ኩሉ ዘይኮነለይ፣ ብበረኸት ጎደሎይ ዘይመላለይ? እቲ ንህይወት እኳ ዘይበቐቐለይ በጃይ፣ በጃይ ዝሓለፈለይ፣ ከመይ ደኣ ምስ ኩሉ ዘይኮነለይ፣ ብበረኸት ቤቱ ዘይመላለይ? ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም፣ ምሳይ ኣሎ ኣማኑኤል። ግሩም መካር፣ መስፍን ሰላም፣ ብርቱዕ ኣምላኽ፣ ኣቦ ዘላለም፣ ምሳይ ኣሎ ኣማኑኤል። ኣይጥምትን እየ ናብ ኣኽራናት ከሎ ምሳይ ትቦ ብርሃናት። ኣይጥምትን እየ ናብ ሰበ ስልጣናት ከሎ ምሳይ ኣቦ ብርሃናት። ኣይጥምትን ናብ ኣኽራናት ከሎ ምሳይ ትቦ ብርሃናት። ኣይጥምትን ናብ ሰበ ስልጣናት ከሎ ምሳይ ኣቦ ብርሃናት። ኣይጥምትን ናብ ኣኽራናት ከሎ ምሳይ ትቦ ብርሃናት። ኣይጥምትን ናብ ሰበ ስልጣናት ከሎ ምሳይ ኣቦ ብርሃናት። ኣይጥምትን ናብ ኣኽራናት ከሎ ምሳይ ትቦ ብርሃናት። ኣይጥምትን ናብ ሰበ ስልጣናት ከሎ ምሳይ ኣቦ ብርሃናት። ኣምላኸይ፣ ኣምላኸይ ምሳይ ከሎ እንታይ ኣሎ ኣነ ዝስእኖ? ኣምላኸይ፣ ኣምላኸይ ምሳይኻ እንታይ ኣሎ ዝጎድል ካባኻ? ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እስኻ ብሰማያት ከሎኻ እንታይ ኣሎ ዝጎድል? ሃሌሉያ። ኣሎኻ፣ ኣሎኻ፣ ኣሎኻ። ኣሎኻ፣ ኣሎኻ፣ ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣሎኻ፣ ኣሎኻ፣ ኣሎኻ። ኣሎኻ፣ ኣሎኻ፣ ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣሎኻ ኣብ ማሕደርካ፣ ኣሎኻ ኣብ ዙፋንካ፣ ኣሎኻ ኩሉ ትኽእል፣ ኣሎኻ ህያው ኢኻ፣ ኣሎኻ ኣብ ዙፋንካ፣ ኣሎኻ ኣብ ማሕደርካ፣ ኣሎኻ ኩሉ ትምርምር፣ ኣሎኻ ህያው ኢኻ፣ ኣሎኻ ኣብ ዙፋንካ፣ ኣሎኻ ኣብ ማሕደርካ፣ ኣሎኻ ኩሉ ትኽእል፣ ኣሎኻ ህያው ኢኻ። ረሲኡ ተመሰሎ ሓሳቡ ዘይምዘን። ኣነ ግን ንዓኻ ብጽድቂ የምልኽ፣ ኣእዳወይ ኣልዒለ ብል ከማኻ የለን። ኣእዳወይ ኣልዒለ ብል ከማኻ የለን። ዓሻ እንተበለ ብልቡ ኣምላኽ የለን፣ ረሲኡ ተመሰሎ ተግባሩ ዘይምዘን። ኣነ ግን ንዓኻ ብጽድቂ የምልኽ፣ ኣእዳወይ ኣልዒለ ብል ከማኻ የለን። ኣእዳወይ ኣልዒለ ብል ከማኻ የለን። ኣሎኻ፣ ኣሎኻ፣ ኣሎኻ። ኣሎኻ፣ ኣሎኻ፣ ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣታ ኩሉ ትምርምር እግዚኣብሔር ኣሎኻ። ኣሎኻ ኣብ ዙፋንካ፣ ኣሎኻ ኣብ ማሕደርካ፣ ኣሎኻ ኩሉ ትምርምር፣ ኣሎኻ ህያው ኢኻ፣ ኣሎኻ ኣብ ዙፋንካ፣ ኣሎኻ ኣብ ማሕደርካ፣ ኣሎኻ ኩሉ ትምርምር፣ ኣሎኻ ህያው ኢኻ። ሃሌሉያ። ኣሎኻ ኣብ ዙፋንካ፣ ኣሎኻ ኣብ ማሕደርካ፣ ኣሎኻ ኩሉ ትምርምር፣ ኣሎኻ ህያው ኢኻ። እሙን ኢኻ እግዚኣብሔር ፍጹም ዘይትሕመ፣ ንዝጽበዩኻ ኣብዚሕካ ተደንቕ። ኣምላኽ ናይ ኣብርሃም ኣብቲ ናትካ ሰዓት ቤቱ መሊካዮ ሰሓቕን እልልታን፣ ቤቱ መሊካዮ ሰሓቕን እልልታን። እሙን ኢኻ እግዚኣብሔር ፍጹም ዘይትሕመ፣ ንዝጽበዩኻ ኣብዚሕካ ተደንቕ። ኣምላኽ ናይ ኣብርሃም ኣብቲ ናትካ ሰዓት ቤቱ መሊካዮ ሰሓቕን እልልታን፣ ቤተይ መሊካዮ ሰሓቕን እልልታን። እሙን ኢኻ እግዚኣብሔር ፍጹም ዘይትሕመ፣ ንዝጽበዩኻ ኣብዚሕካ ተደንቕ። ኣምላኽ ናይ ኣብርሃም ኣብቲ ናትካ ሰዓት ቤቱ መሊካዮ ሰሓቕን እልልታን፣ ቤቱ መሊካዮ ሰሓቕን እልልታን። ኣሎኻ፣ ኣሎኻ፣ ኣሎኻ። ኣሎኻ፣ ኣሎኻ፣ ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣታ ኩሉ ትምርምር እግዚኣብሔር ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣታ ኩሉ ትኽእል እግዚኣብሔር ኣሎኻ። ኣሎኻ ኣብ ማሕደርካ፣ ኣሎኻ ኣብ ዙፋንካ፣ ኣሎኻ ኩሉ ትምርምር፣ ኣሎኻ ህያው ኢኻ። ሃሌሉያ። ኣሎኻ ኣብ ማሕደርካ፣ ኣሎኻ ኣብ ዙፋንካ፣ ኣሎኻ ኩሉ ትምርምር፣ ኣሎኻ ህያው ኢኻ። ሃሌሉያ። ከባብየይ ኩሉ ዋላ ተጸልመተ፣ ኣበሎ ኣምላኽኪ ዝብል ተበዝሐ፣ ምምጻኻ ግድን እዩ ኣብቲ ናትካ ግዜ። ዘለኹ እዩ ስምካ፣ ኣሎኻ ክብል እየ። ዘለኹ እዩ ስምካ፣ ኣሎኻ ክብል እየ። ከባብየይ ኩሉ ዋላ ተጸልመተ፣ ኣበሎ ኣምላኽኪ ዝብል ተበዝሐ፣ ምምጻኻ ግድን እዩ ኣብቲ ናትካ ግዜ። ዘለኹ እዩ ስምካ፣ ኣሎኻ ክብል እየ። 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 ከባብየይ ኩሉ ዋላ ተጸልመተ፣ ኣበሎ ኣምላኽኪ ዝብል ተበዝሐ፣ ምምጻኻ ግድን እዩ ኣብቲ ናትካ ግዜ። ዘለኹ እዩ ስምካ፣ ኣሎኻ ክብል እየ። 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 ከባብየይ ኩሉ ዋላ ተጸልመተ፣ ኣበሎ ኣምላኽኪ ዝብል ተበዝሐ፣ ምምጻኻ ግድን እዩ ኣብቲ ናትካ ግዜ። ዘለኹ እዩ ስምካ፣ ኣሎኻ ክብል እየ። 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 ሃሌሉያ። ኣሎኻ እግዚኣብሔር፣ ኣሎኻ ክብል እየ። ኣሎኻ። እሰይ። ሃሌሉያ ዘለኻ ኣምላኽ ንስኻ ህያው ኢኻ። ዘለኻ ኣምላኽና ሃሌሉያ። ዘለኻ ሃሌሉያ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ልብኻ ዘቕስነካ። ኣብ ትሕቲ ጽላልና የኽናፉ ምትመ ጸግዒ ረኺበ እነብር ኣለኹ ከም ዋልታ ብጸግኡ ተኸቢበ። ብሓቂ ዘሐጉስ ዕጻዩ ኢየሱስ ክጓስየካ፣ ከም የሱስ ዝበለ ይርከብን ልብኻ ዘቕስነካ። ኣብ ትሕቲ ጽላልና የኽናፉ ውሑስ መጸግዒ ረኺበ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ። ለውሃቱ ካብ ህይወት ይበልጽ፣ ኩል ግዜ ይርሕርሕ። ንዝተበጀዎ ህዝቢ ብምሕረት ይመርሕ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ለውሃቱ ካብ ህይወት ዝበልጽ፣ ኩል ግዜ ዝርሕርሕ፣ ንዝተበጀዎ ህዝቢ ብምሕረት ዝመርሕ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ፈታወይ ብዘይ ብደቂ ወትሩ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባልሃኒ። ሰንደቕ ዕላምኡ ኣብ ልዕለይ፣ ዘላለም ፍቕሪ እዩ ኣምላኸይ። ዘይጣቐስ ሓላዊ እዩ፣ ብዙሕ እዩ ዝጥንቀቐለይ። ምውጻእይ ምእታወይ ብደቂቕ ወትሩ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባልሃኒ። ሰንደቕ ዕላምኡ ኣብ ልዕለይ፣ ዘላለም ፍቕሪ እዩ ኣምላኸይ። ዘይታኸስ ሓላዊ እዩ፣ ብዙሕ እዩ ዝጥንቀቐለይ። መውጽአይ ምእታወይ ብደቂቕ ወትሩ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባልሃኒ። ሰንደቕ ዕላምኡ ኣብ ልዕለይ፣ ዘላለም ፍቕሪ እዩ ኣምላኸይ። ዘይታኸስ ሓላዊ እዩ፣ ብዙሕ እዩ ዝጥንቀቐለይ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦዮ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ይበልጥ፣ ኩል ግዜ ይርሕርሕ፣ ንዝተበጀዎ ህዝቢ ብምሕረት ይመርሕ። ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ኣንጊሁ ጸጋ የጽግበኒ፣ ኣብ ልሙዕ ሻኻ የውዕለኒ። ጉዝነቱ ኣዝዩ ምቹእ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሻኻ የውዕለኒ። ጉዝነቱ ኣዝዩ ምቹእ እዩ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሻኻ የውዕለኒ። ጉስነቱ ኣዝዩ ምቹእ እዩ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ኣንጊሁ ጸጋ የጽግበኒ፣ ኣብ ልሙዕ ሻኻ የውዕለኒ። ጉስነቱ ኣዝዩ ምቹእ፣ ፈተዮ ስለ ዝፈትወኒ። ከይተበገሱ ጸላእተይ፣ ይብሎም ኣይትተንክፉለይ። ብኣይ ዝመጾ ይፈቱን እዩ፣ ይበቀኒ እዩ ፍትወይ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦዮ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ሃሌሉያ። ኣዚኻ ዓቢኻ መወዳድርቲ የብልካን እዩ። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ዙፋንካ ዘላለም ጸኒዑ ይነብር። ዘንጊ መንግስትኻ ዘንጊ ቅንዕና እዩ። ከማኻ ዝበለ ኣይርከብን እዩ። ኣዚኻ ዓቢኻ መወዳድርቲ የብልካን እዩ። ሃሌሉያ፣ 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 ኦ ሃሌሉያ፣ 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 ኦ ሃሌሉያ፣ ሃሌሉያ። ክብሪ ንኣምላኽ ይኹን። ኣብዚ መንፈስ ዝኾይንና ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካ፣ ስምካ ልዕል ነብሎ ኣለና። በዚ ረፍዲ እዚ፣ እዚ ዕድል እዚ ስለ ዝሃብካና፣ ኣብ ኣጸድካ ተረኺብና ንቅዱስ ስምካ ኣነልዕሎ፣ ንኣኻ ክብሪ ክንበካ፣ ንኣኻ ክንሰግድ፣ ብኣኻ ክንትንከፍ፣ ብሓቅን ብመንፈስን ክንሰግደልካ ካባኻ ስለ ዝኾነልና፣ እግዚኣብሔር ኣምላኽና ክብሪ ንበካ። ኦ ጎይታ፣ እዛ መዓልቲ እዚኣ ንኣና ሂብካና ኢኻ። ከምቲ ኣብ ቃልካ ተጻሒፉ ዘሎ፣ እዛ መዓልቲ እዚኣ እግዚኣብሔር ዝገበራ መዓልቲ እያ፣ ብኣ ንተሓጎስ ባህ ይበለና ተባሂሉ ተጻሒፉ ከም ዘሎ፣ በዛ መዓልቲ እዚኣ ንሕጎስ፣ ብኣኻ ንሕጎስ፣ ብኣኻ ባህ ይብለና እግዚኣብሔር። ንኣኻ ከነምልኽ፣ ንኣኻ ክንሰግድ፣ ንኣኻ ከነኽብር ስለ ዝኾነልና ተመስገን። እግዚኣብሔር ኣምላኽና፣ መዝሙር ብውዳሴ ንሰግደልካ ጸኒሕና፣ ሕጂ ድማ በቲ ዝሃብካና ካብኡ መቒልና ብምሃብ ከነምልኸካ ተዳሊና ኣለና እሞ፣ ንኹሉ ህያባትና፣ ንዕሽርናን ንሞባናን ናይ ፍታው ህያብናን ኩሉ እግዚኣብሔር ክትቅበሎ። ጎይታ፣ ከምቲ ዝበልካዮ፣ ዕሽር ዘበለ ሞባእ ዘበለ ናባይ ኣምጽኡ፣ ኣነ ኸኣ መሳኹቲ ሰማይ ከፊተ ክባርኸኩም እየ ከም ዝበልካ፣ ካብ ሪቕ ምልኣትካ ኸኣ ክትባርኸና እግዚኣብሔር ብፍሉይ መገዲ ክትራኸበና ብስም ኢየሱስ ክርስቶስ ንጸሊ። ወሓጢ ዘበለ ካብ ህይወትና ግናሕ፣ ዝቃወመና ተቃውሞ፣ ከውድቐና ዝመጽእ ኣውድቆ እግዚኣብሔር፣ ንኣኻ ከነኽብረካስ ፍትሓና ደኣ። እግዚኣብሔር ኣምላኽና፣ እዛ መዓልቲ እዚኣ ብርኽቲ መዓልቲ ግበረልና። እዛ መዓልቲ እዚኣ መዓልቲ ፈውሲ ትኹነልና። እዛ መዓልቲ እዚኣ መዓልቲ በረኸት ትኹነልና። እዛ መዓልቲ እዚኣ መዓልቲ ምጽንናዕ ትኹነልና። እዛ መዓልቲ እዚኣ ብርሃንካ ንርእየላ መዓልቲ ትኹነልና። መዓልቲ ሓጎስ፣ መዓልቲ ሰላም ትኹነልና። እዛ መዓልቲ እዚኣ ድምፅኻ ንሰምዓላ መዓልቲ ትኹነልና። እዛ መዓልቲ እዚኣ ብኣኻ ንትንከፈላ፣ ሓይልኻ ባና እግዚኣብሔር ዝመጸላ፣ ሓይልኻ ብኣና ዝሓልፈላ መዓልቲ ትኹነልና። እዛ መዓልቲ እዚኣ እቲ ዘይውዳእ ምሕረትካ ንቕበለላ መዓልቲ ትኹነላ። እግዚኣብሔር ኣምላኽና፣ ኩሉ ክብሪ ንኣኻ ንበካ ስለ ዘይተሓድገና፣ እዚ መዓልቲ እዚ ኣብ ዕድሜና ስለ ዝወሰኽካ ነመስግነካ። ጸሎትና ስለ ዝሰማዕካ ተባረኽ። ብሽም የሱስ ኣሜን። ክብሪ ንኣምላኽ ይኹን። ንኹልኻትኩም እንኳዕ ናብ ቤት እግዚኣብሔር ብደሓን መጻእኩም ክብለኩም ይደሊ። ኣጋይሽ ንመጀመርያ ግዜ ዝመጻእኩም እንተለኹም፣ ብመጀመርታ ንዓኻትኩም እንኳዕ ደሓን መጻእኩም ክብለኩም ይደሊ። ኣጋይሽ እንተዘየለኹምና፣ ጌሽኩም ዝነበርኩም፣ ከይረኣናኩም ዝቐነና ዝመጻእኩም እንዳ ሓውና ዮናስ እግዚኣብሔር ይባረኽ። እንኳዕ ደሓን መጻእኩም፣ እንኳዕ ደሓን መጻእኩም እስኪ ንበሎም። ክብሪ ንኣምላኽ ይኹን። የሩስ እውን ካባና ይረኣናያን ቀኒና፣ እንኳዕ ደሓን መጻእኪ፣ እንኳዕ ደሓን መጻእኪ እስኪ በልዋ። ክብሪ ንኣምላኽ ይኹን። ዘይረኣናኩም ክብሪ ንእግዚኣብሔር ይኹን። ብድሕሪት ዘለኽ ከኣ መን ኢኺ? እግዚኣብሔር ይመስገን። እንኳዕ ደሓን መጻእኪ ንበላ ኩላህና። እንኳዕ ደሓን መጻእኪ ሳባ። ሓቂ እግዚኣብሔር ይባረኽ። ሳባ እንኳዕ ደሓን መጻእኪ። ክብሪ ንኣምላኽ። እንኳዕ ደሓን መጻእኪ እስኪ ንበላ ደጊምና። ክብሪ ንኣምላኽ ይኹን። ኩልኻትኩም ብሩኻት ናብ ቤት እግዚኣብሔር እንኳዕ ብደሓን መጻእኩም። ቤት እግዚኣብሔር ቤት እግዚኣብሔር እዩ። ኣብ ቤት እግዚኣብሔር ቃል ኣምላኽ ኣሎ። ኣብ ቤት እግዚኣብሔር ኣምልኾ ኣሎ። ኣብ ቤት እግዚኣብሔር ሰላም ኣሎ፣ ምጽንናዕ ኣሎ። ኣብ ቤት እግዚኣብሔር ፍቕርን ሕብረት ኣሕዋትን ኣሎ። ስለዚ ኣብ ቤት እግዚኣብሔር ክንመጽእ እግዚኣብሔር ስለ ዝረዳእና ንኣምላኽና ኣዚና ነኽብሮን ነመስግኖን። ከምቲ ኩሉ ግዜ ንገብሮ፣ ነቲ ኣብ ጥቓና ዘሎ ንኣኻ ኣብ ቤት እግዚኣብሔር ብምርኣየ ሕጉስ ኢለ ኣለኹ ኢልና ሰላም ክንብሎ ኢና። ቅድሚ ኩሉ ማለት እዩ። ንዓኻ ኣብ ቤት እግዚኣብሔር ብምርኣየ ሕጉስ ኢለ ኣለኹ። ክብሪ ንኣምላኽ። ብዘይቀልዓለም ከማ በሉ፣ ብዘይቀልዓለም፣ ብዘይቀልዓለም ንኣኻ ኣብ ቤት እግዚኣብሔር ብምርኣየ ሕጉስ ኢለ ኣለኹ። ምኽንያቱ ብዙሕ ነገር እንዲ ዘሎ፣ ብዘይቀልዓለም ክኸውን ከሎ ኸኣ ዝበለጸ እዩ ዝኸውን ማለት እዩ። እዚ ብዘይቀልዓለም ካብ ልበይ ንኣኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ክብሪ ንኣምላኽ ይኹን። መተንባህታታት እቲ ቅድም ዝነበረ ክብል፣ ካልእ ሓድሽ መተንባህታ የብልናን። እንዳ ሓውና ያዕቆብ፣ ያዕቆብ ዝበሃል ወድና ሓውና፣ ርግኣት ኤርምያስ ዝበሃሉ ኣቦኦም ዓሪፎም ተረዲኦም ኣለዉ። ስለዚ ኩላትና በቲ ዝረኸብናዮ ግዜ ወይ ብስልኪ ይኹን ብኹሉ ጽንዓት ይሃብኩም ክንብሎም ሓደራ ክብለኩም ይደሊ። ምስቶም ዝሕጎሱ ንሕጎስ፣ ምስቶም ዝሓዝኑ ኸዓ ንሓዝን። ትማሊ ምሸት እየ ኣትየ ድሕሪ ፍርቂ ለይቲ ዳላስ ከይደ ነይረ። ንኹሉ ግዜ ኣለዎ፣ ዘዘመኑ ኣለዎ። ንምውላድ ግዜ ኣለዎ። ገሊኦም ይውለዱ፣ ገሊኦም ከኣ ናብ ጎይታ ይኸዱ። ሓንቲ ሓብትና ንፈትዋ ሓብትና ኣብዚ እውን ብዙሕ ሳዕ ተመላሊሳ ምሳና ግዜ ኣሕሊፋ ኣላ። ገነት ትበሃል፣ ናብ ጎይታ ከይዳ ትማሊ ኣፋኒናያ ኣብ ዳላስ ማለት እዩ። ናብ እግዚኣብሄር ከይዳ ኣብ ሕቑፊ ኣቦኣ ዓሪፋ ኣላ። ክብሪ ንኣምላኽ ይኹን። ግሩም ዝኾነ፣ ግሎሪየስ ዝኾነ እቲ መኻዳ ሰለብሬሽን እዩ ነይሩ። ናብ ጎይታ ስለ ዝኸደት ናይ ቅዱሳን ሞት ኣብ መዝሙር ዳዊት 116 ከምኡ ድዩ ዝብል፣ ሞት ቅዱሳን ክቡር እዩ እዩ ዝብል። ስለዚ ቅዱሳን ክሞቱ ከለዉ ሞይቶም ኣይኮኑን ዝበሃል፣ ግዒዞም ናብ ኣምላኾም ከይዶም፣ ናብ ሕቑፊ ኣቦኦም ከይዶም እዩ ዝበሃል። ናብ ሕቑፊ ኣቦኣ ከይዳ ኣፋኒናያ መጺእና ማለት እዩ። ክብሪ ንኣምላኽ ይኹን። ንኹሉ ግዜ ኣለዎ ማለት እዩ። ንሓጎስ ግዜ ኣለዎ፣ ንሓዘን ግዜ ኣለዎ። እቲ ቃል ኣምላኽ ክነግረና ከሎ እኳ ንምድርባይ እምኒ ግዜ ኣለዎ፣ ንምእካብ እምኒ ኸዓ ግዜ ኣለዎ ኢሉ ኣሎ። ስለዚ ንኹሉ ግዜ ስለ ዘለዎ ንኣምላኽና ብኹሉ ነመስግኖን ነኽብሮን። ካልእ መዘኻኸሪ ዘለኒ ቀዳመይቲ፣ ሰዓትና ደኣ እንታይ ኮይንና ኢና ዘይነኽብር ዘለና ትብል እያ። ሰዓት ክንደይ እዩ ዝጅመር ፕሮግራም ናይ መድኃኔዓለም ቤተ ክርስቲያን? ሰዓት ክንደይ እዩ? ረሲዐዮ። ሰዓት ክንደይ እያ ትጅመር? ሰዓት 10፣ ገሊኦም 11 እዮም ዝመፁ፣ ገሊኦም 10:30። ስለዚ ሕጂ እኮ 10:30 እያ ትመስል ዘላ፣ ኣይኮነትን፣ 10 እያ ትጅመር። ብዝተኻእለኩም መጠን ሰዓት 10 ምፁ በጃኹም። እቲ ፕሮግራምና ምእንቲ ብግቡእ እንድሕር ሓንሳእ ተዛሊፉ ከይዱ ከይዱ በቃ እናወዘለ እዩ ዝኸይድ። ስለዚ ኣገልግሎትና ስሩዕ ክኾነልና ብስርዓት ሰዓትና ኣኽቢርና፣ ብሰዓትና ጀሚርና፣ ብሰዓትና ክንውድእ፣ ኩላህና ብሰዓትና ንራኸብ። መዘምራን ኣዝየ እየ ዘመስግኖም፣ ብሰዓቶም ኣዝዮም ፓንክቹዋል እዮም። ልክዕ ሰዓት 10 ክትከውን ከላ ኣምልኾ ጀሚሮም ኣለዉ። ሰብ ይሃሉ ኣይሃሉ። ስለዚ ንመዘምራን ኩላትና ዶ ኸነመስግኖም፣ ነጣቕዓሎም እስኪ። እግዚኣብሔር ይባርኽኩም። እግዚኣብሔር ይባርኽኩም። ስጋዕ ካብ መጀመርያ ኣትሒዙ ክሳዕ ሕጂ ሓንቲ መዓልቲ ዘለፍ ከይበሉ፣ ውፅእ ከይበሉ። ንመዘምራን ስርዓት ምትሓዝ ኣዝዩ ኣሸጋሪ እዩ። ኣነ መዘምራን እየ ነይረ። እዞም ናይ መድኃኔዓለም ቤተ ክርስቲያን መዘምራን ግን ፍሉያት እዮም። ፍሉይ ነገር ኣብኦም እግዚኣብሔር ገይሩ ኣሎ። ኩሉ ስርዓቶም፣ ኣካይዶም፣ እቲ ልቦም፣ ኩሉ ክትሪኦ ከለኻ እግዚኣብሔር ሂቡና ዘሎ በረኸት ብሓቂ ዘገርም እዩ እሞ ንኣምላኽ ኣዚና ከነመስግኖ ይግባኣና። ኩሉ ግዜ ክንጽልየሎምን ክንባርኾምን ከኣ ይግባእ። እግዚኣብሔር ይመስገን። ክብሪ ንኣምላኽ ይኹን። መዘኻኸሪ ዘለና ሓደ ዝመጽእ ዘሎ ሰሙን ኮንፈረንስ ኣለና። ሓሙስ ጀሚሩ ዓርቢ፣ ቀዳም፣ ሰንበት፣ ሓሙስ ናይ ምሸት ካብ ሰዓት 6፣ ዓርቢ ሰዓት 6፣ ቀዳም ሰዓት 6 ናይ ምሸት፣ ሰንበት ከኣ ከምዚ ንግሆ ንገብሮ ኣገልግሎትና ክንገብር ኢና። ዕዱም ኣገልጋሊ ኮይኑ ዘገልግለና ሓውና ወንጌላዊ ሳምሶም ካብ ዓዲ እንግሊዝ ክመጽእ እዩ። ስለዚ ኩላህና መጺእና ናይቲ ጸጋ ተኻፈልቲ፣ ናይቲ ተዳልዩ ዘሎ በረኸት ተኻፈልቲ ክንከውን ሓደራ ይብል። ዝያዳ ኩሉ ኸኣ እግዚኣብሔር በቲ ግዜ እቲ ክግለጽ ኣብ ማእከልና፣ ክብሩ ክገልጽ፣ ብቓሉ ገይሩ ክዛረበና፣ ክፍውሰና፣ ኩላትና ብጸሎት ንንቃሕ። እግዚኣብሔር ተዛረበኒ እናበልና፣ እግዚኣብሔር ነዛ ማሕበር እዚኣ ክትብሎ ዝደለኻ በላ፣ ተዛረበና፣ ምጻእ ኣብ ማእከልና፣ ፈውሰና እናበልና ኣብ ቅድሚ እግዚኣብሔር ክንቀርብ ኢና። ብድሕሪኡ ሃገራዊ ጾምን ጸሎትን ካብ ዕለት 5 ሰፕተምበር ስጋዕ ዕለት 11 ኣለና፣ ኣይንረስዓዮ። መዓልታዊ ጸሎት ክህሉ እዩ ማለት እዩ። ካብ ዝመጽእ ዘሎ ሶኒ፣ እዚ ዘይኮነ እቲ ድሕራዋይ ሶኒ ጀሚርና፣ ካብ ሰዓት 9 AM ጀሚርና ስጋዕ ሰዓት 9 PM ቤተ ክርስቲያን ክፉት እዩ። ናይ ምሸት ዝጥዕመኩም ናይ ምሸት፣ ናይ ንግሆ ዝጥዕመኩም ናይ ምሸት፣ ናይ ንግሆ መጺእኩም ክትጽልዩ ትኽእሉ ኢኹም። ምሸት ካብ ሰዓት 6 ክሳዕ ሰዓት 9 ግን ሓቢርና ብሓንሳእ ክንጽሊ ኢና መዓልታዊ ማለት እዩ። ኣዝዩ ጸሎት ዘድልየሉ ግዜ ከም ዝኾነ ንኹላህና ግሉጽ ግሁድ እዩ ዘሎ። ስለዚ ብብርክና ገጽ እግዚኣብሔር ክንደሊ፣ ዝተደናገረት ዓለም፣ ኮንፊውዝ ዝኾነት ዓለም እያ ንሪኣ ኣለና ማለት እዩ። ከምዚ ኣዴታትና ማእሰሩ ተበትከ ማዕዶ ድየን ዝብላ? ማእሰሩ ተበትከ ማዕዶ ክትእርንቦ ኣዝዩ ኣሸጋሪ እዩ። ሓቂ እንዲ ኣዴታት፣ እተን ማእሰሩ ተበትከ ማዕዶ ከቢድ እዩ ክትእክቦ፣ ፋሕፋሕ እዩ ዝብለካ። ዓለም ማእሰሩ ተበትከ ማዕዶ እያ ኮይና ዘላ ማለት እዩ ብኩሉ ሸነኽ። ንምዕራብ ዘሎ፣ ንምብራቕ ዘሎ፣ ንሰሜን ዘሎ፣ ንኩሉ ዓሌት ኣብ እንታይ እዩ ዝኸውን ዘሎ፣ መትሓዚኡ፣ መጀመርትኡ፣ መወዳእትኡ ጠፊእዎ ዘሎ እዩ። እቲ ናይ ጎይታ ምምጻእ ከኣ እናቐረበ እዩ ዝኸይድ ዘሎ። ስለዚ ክንጽሊ ይግብኣና እዩ። ምእንቲ ሃገርና ንጸሊ፣ ምእንቲ ኩሉ ዓለም ከኣ ንጸሊ። እግዚኣብሔር ይመስገን። ኣገልግሎት ሰብ ሓዳር መስከረም 16ን 17ን ብዙም ክካየድ እዩ። እቲ ናይ ዙም ሊንክ ንነፍሲ ወከፍና ክለኣኸልና እዩ። ቁሩብ እዛ ናተይ ቴሌፎን ተባላሽያ ኣላ። መልእኽቲ ዝመጸኩም ዝነበረ ብዙሓት ኣቋሪጹ ከም ዘሎ ፈሊጥኩም ኣለኹም። ኣይትሰርሕን ኣላ፣ እንታይ ከም ዝኾነት እንድዒ። ብዙሕ ጸሎት የድልያ ኣሎ ማለት እዩ፣ ወይ ምቕያር የድልያ ኣሎ። ስለዚ ኮሚኒኬሽን ንምግባር ቁሩብ ተጸጊምና ከም ዘለና ክነግረኩም ይደሊ። ግን ኣብ ዝመጽእ ዘሎ ሰሙን ክዕርያ ክፍትን እየ። 16፣ 17 መስከረም ናይ ሰብ ሓዳር ኣገልግሎት ኣለና። ዩዝ ኮንፈረንስ ዓመት ዓመት ኣብ መይ ዝግበር ዝነበረ ኣብዚ ዓዲ ናይ ኩለን ኣብያተ ክርስቲያናት፣ ናይ ኢትዮጵያውያን፣ ናይ ኤርትራውያን፣ ካልኦት ዓሌት እውን ተኣኪቦም ዘገልግሉሉ ዝነበሩ ግዜ ኣብ ሰፕተምበር 9፣ 10፣ 11 ንሰለስተ መዓልቲ ናይ ዩዝ ኮንፈረንስ ተዳልዩ ኣሎ። ዓርቢ ስጋዕ ቀዳም፣ ስጋዕ ሰንበት እዩ ዘሎ። ሰንበት ናይ ምሸት፣ ቀዳም ከኣ ናይ ንግሆን ናይ ምሸትን እዩ ዘለዎም። እታ ኣድራሻ ቴክስት ክንገብር ክንፍትን ኢና። መንእሰያት ደቅና ክካፈሉ ነተባብዓዮም። በረኸት ዘለዎ ግዜ ክኸውን እዩ። ክብሪ ንኣምላኽ ይኹን። እዚአን እየን ዘለዋኒ መልእኽቲ። እንተ ረሲዕኩም ሞት ትረስዕኩም። ሓቂ ዶ? ከምኡ ድዩ ዝበሃል? ሞት ክትርስዓኩም ኢልኩም ግን ኣይትረስዑ። ሞት ኣይትርስዕን ስለ ዝኾነት እዮም ከምኡ ኢሎም። እንተ ረሳዕኩም ሞት ትረስዕኩም ኢሎም። ስለዚ እሱ እዩ ዘለኒ። ኣብ ቃል እግዚኣብሔር ኣምላኽ ክንከይድ ኢና። ሎሚ ድራር ጎይታ ክንካፈል ኢና። ኩላህና ብክልተ ኣእጋርና ደው ክንብል ኢና። ደው ክንብል ዘይንኽእል፣ ደው እንተ ዘይበልና ምንም ጸገም የብሉን። እቶም ዘይትኽእሉ ኮፍ በሉ። እቶም ትኽእሉ ግና ንኽብሪ ጎይታ ሓፍ ኢልና ካብ ቃል እግዚኣብሔር ከነንብብ ኢና። ቅድሚ ቃል ኣምላኽ ምንባብና ግን ከምቲ ኩሉ ግዜ ንገብሮ ሓደ ኣዋጅ ክንእውጅ ኢና። መጽሓፍ ቅዱስና ንላዕሊ ሓፍ ኣቢልና ንእውጅ ኢና። እዚ ኣዋጅ እዚ ኣዝዩ ዝኸበረ ኣዋጅ እዩ። ክብሪ ንኣምላኽ ይኹን። እዚ እዋን እዚ መጽሓፍ ቅዱስ ቃል እግዚኣብሔር ኣይኮነን ዝበሃለሉ ዘመን እናኾነ ስለ ዝኾነ፣ ንሕና ግን ኣብኡ የለናን። ንሕና ንኣምኖ ግና ኣሎና፣ ንኣምኖ ንፈልጥ ኢና። ኩላህና ብሓንሳእ ኮይንና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላህና ኣብ ጢሞቴዎስ፣ ቀዳማይ ጢሞቴዎስ ምዕራፍ 3፣ ቅድሚ ሕጂ ዝጀመርናዮ ክፍሊ ክንምልኦ ኢና ሎሚ። ቀዳማይ ጢሞቴዎስ ሳልሳይ ምዕራፍ ካብ 14 ጀሚሩ ዘሎ ከንብቦ እየ። ክብሪ ንኣምላኽ ይኹን። ኣሜን ዶ ክሰምዕ? ክብሪ ንኣምላኽ ይኹን። እግዚኣብሔር ይመስገን። ሎም መዓልቲ እንሪኦ እቲ ደው ኣቢልናዮ ዝነበርና መበል ሽዱሽተ ሓቂ ኢና ክንርኢ። ካልእ ኣብ ጢሞቴዎስ፣ ቀዳማይ ጢሞቴዎስ ምዕራፍ 3 ካብ ጥቕሲ 14 ጀሚሩ ዘሎ ክንርኢ ኢና። ናባኻ ቀልጢፈ ከም ዝመጽእ ተስፋ እናገበርኩ፣ እዚ ጽሕፈልካ ኣለኹ። እንተ ደንጎኹ ግና ኣብታ ቤት ኣምላኽ ማለት ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ። ብሓቂ እቲ ምስጢር ኣምልኾ ዓብዪ እዩ። ንሱ እቲ ብስጋ እተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣሕዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ። እግዚኣብሔር ቃሉ ከፍተልና ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና ቃልካ ክፈተልና። ከምቲ ኣብ ቃልካ ተጻሒፉ ዘሎ ብብርሃንካ ብርሃን ንርኢ ኣሎና ተባሂሉ ከም ዘሎ፣ ብብርሃንካ፣ ብብርሃን ቃልካ ንኣኻ ብርሃን ዝኾንካ ኣምላኽ ክንርእየካ ክንክእል ኣዒንቲ ልብና ክፈተልና። እግዚኣብሔር ኣምላኽና ተዛረበና። ከምቲ ዝበልካያ ንእስራኤል ክሓባብላ ኣብ በረኻ ክወስዳ፣ ንልባ ኸኣ ክዛረቦ እየ ከም ዝበልካ ንልብና ንውሽጥና ተዛረቦ። ጎይታ ድምፅኻ ስምዓና፣ ድምፅኻ ንደሊ ኣለና። እቲ ናብ ሓቂ ዝመርሓና፣ ዘቕንዓና፣ መገዲ ዘርእየና ብርሃን ዝኾነ ቃልካ ለኣኸልና። ስጋ ክዛረበና ኣይትሕደግ። ወእግዚኣብሔር ኣምላኽ ንስኻ ዳ ተዛረበና፣ መንፈስካ ይዛረበና። ወእግዚኣብሔር ኣምላኽና ኩሉ ክብርና ኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም ኢየሱስ፣ ኣሜን። ኩላና ኣብ ዘለናዮ ኮፍ ክንብል ኢና። ክብሪ ንእግዚኣብሔር ይኹን። ኣብ ዝሓለፈ እዚ ቃል እዚ ርኢናዮ ኣሎና። ቤተ ክርስቲያን ናይ ሓቂ ሕድሪ ተዋሂባ ከም ዝኾነት፣ መጀመርያ ቤተ ክርስቲያን ናይ እግዚኣብሔር ከም ዝኾነት ርኢና። ማሕበር ህያው ኣምላኽ ኢልዋ ዋና እግዚኣብሔር ከም ዝኾነ፣ ገንዘብ ናይ ኣምላኽ፣ ጥሪት ናይ ኣምላኽ፣ ንብረት ናይ ኣምላኽ ከም ዝኾነት ቤተ ክርስቲያን ርኢና። መጀመርያ ቤት ኣምላኽ ኢልዋ ክጽውዓ ከሎ ቤተሰብ ኣይበላን። እንደገና ኸዓ ማሕበር ህያው ኣምላኽ ኢልዋ። እታ ቤተ ክርስቲያን ናይ እግዚኣብሔር ከም ዝኾነት ኣዳዕዲዑ ነጊሩና። ደሓር ዝበሎ ኸዓ ናይ ሓቂ ዓንድን፣ ናይቲ ሓቂ ዓንድን መሰረትን እያ ኢልዋ። እታ ቤተ ክርስቲያን ሓቂ ኣበዩ ዘሎ፣ ኣበዩ ዓሪፉ ዘሎ፣ ንሓቂ ተሰኪምዎ ዘሎ መን እዩ፣ ናይ ሓቂ ሕድሪ እተቐበለ መን እዩ ንዝብል ሕቶ ኸዓ ማሕበር ኣምላኽ ከም ዝኾነት ኣብኡ ነጊሩና። እቲ ሓቂ ንቤተ ክርስቲያን ከም ተዋህበ፣ እቲ ሓቂ ንሃዋርያት ከም ተዋህበ፣ እቲ ሓቂ ንቅዱሳን ከም ተዋህበ፣ እግዚኣብሔር እቲ ሓቂ ክህብ ከሎ ንማሕበሩ ከም ዝሃባ ሕድሪ ርኢና ማለት እዩ። ብሓቂ ኢሉ ሽዑ ነቲ ሓቂ ክገልጾ ከሎ፣ ብሓቂ እቲ ምስጢር ኣምልኾ ዓብዪ እዩ ኢሉ። እቲ ምስጢር እምነት፣ እቲ ሓቂ፣ እቲ ዝኣመንናዮ ንኣምን ኢልና ደው ኢልናሉ ዘለና ሓቂ፣ እቲ ምስጢር ኣምልኾ ዓብዪ እዩ ኢልዎ ኣሎ። ነቲ ምስጢር እምነት እዩ። ነቲ ምስጢር እምነት ክነግረና ከሎ ንማሕበር ተዋህባ እቲ መሰረታዊ ሓቂ እንታይ ከም ዝኾነ ሽዱሽተ ሓቅታት ኣብዚ ክፍሊ እዚ ጽሒፍዎ ኣሎ። ክሳዕ ሓሙሽተ እቲ ሓቅታት ሓደ ብሓደ ርኢናዮ። ሎሚ እቲ መወዳእታ እቲ ሻድሻይ ሓቂ ክንርኢ ኢና። እቲ ሓቂ ክዛረብ ከሎ ብሓቂ እቲ ምስጢር ኣምልኾ ዓብዪ እዩ ምስ በለ፣ ንሱ ብስጋ እተገልጸ ቀዳማይ ሓቂ የሱስ ክርስቶስ ኣምላኽ ክንሱ ብስጋ እተገልጸ ከም ዝኾነ፣ ብስጋ የሱስ ከም ተገልጸ ዘይኣምን ዘበለ ናይቲ ዝመጽእ ናይ ጸረ ክርስቶስ መንፈስ እምበር ሓቀኛ መንፈስ ከም ዘይኮነ ቃል ኣምላኽ ነጊሩና ኣሎ። እቲ ቀዳማይ ሓቂ ቤተ ክርስቲያን ክትዕቅቦ ዘለዋ የሱስ ክርስቶስ ኣምላኽ ክንሱ እቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ ኣምላኽነቱ ኣወንዚፉ ስጋ ሰብ ለቢሱ ነፍሱ ኣሕሲሩ ኣብ ማእከል ኣብ ምድሪ ኣባና ኣብ ማእከል ህዝቢ ከም እተረኽበ ቃል ኣምላኽ ነጊሩና ኣሎ። እዚ ሓቂ እዚ ቤተ ክርስቲያን ክትሕልዎ ኣለዋ። የሱስ ክርስቶስ ፍጹም ሰብ ፍጹም ኣምላኽ እዩ። ኣምላኽ ምዃኑን ሰብ ምዃኑን ከይሓዋወሰ ንኽልቲኡ በበይኑ ዓቂቡ ኣብ ሰማይ ከሎስ ኣብ ምድሪ፣ ኣብ ምድሪ ከሎስ ኣብ ሰማይ፣ ኣብ ሰማይ ኣምላኽ ከሎስ ኣብ ምድሪ ሰብ፣ ኣብ ምድሪ ሰብ ከሎስ ኣብ ምድሪ ኣምላኽ ዝኾነ እቲ ምስጢር ንኣና ዝተዋህበ ንቤተ ክርስቲያን ክሕሎ ከም ዘለዎ ነጊሩ። እቲ ካልኣይ ብመንፈስ ጸደቐ ኢሉና። እቲ ብመንፈስ ጸደቐ ዝብል መንፈስ ቅዱስ የሱስ ክርስቶስ ጃስቲስ፣ ሙሉእ ጻድቕ፣ ሓጢኣት ዘይብሉ ምዃኑ ከም ዝመስከረሉ እዩ ነጊሩና። ስለዚ ብመንፈስ ጸደቐ ክብል መንፈስ ቅዱስ ንሱ የሱስ ክርስቶስ ኣበር ዘይብሉ፣ ርኽሰት ዘይብሉ፣ ሓጢኣት ዘይብሉ ጻድቕ ከም ዝኾነ ከም ዝመስከረሉ ነጊሩ። ብመንፈስ ጸደቐ ምስ በለ ንመላእኽቲ እውን ተራእየ። መንፈስ ቅዱስ የሱስ ክርስቶስ ብስጋ ከም ተገልጸ፣ ኣምላኽ ከም ዝኾነ መንፈስ ቅዱስ መስኪሩ፣ ንመላእኽቲ ተራእየ ዝብል ከኣ መላእኽቲ እውን የሱስ ክርስቶስ ኣምላኽ ክንሱ ብስጋ ከም ተገልጸ፣ ከም ዝሞተ፣ ከም ተቐብረ፣ ከም ዝተንስአ፣ ንሰማይ ከም ዝኸደ መላእኽቲ እውን ከይተረፉ ምስክር ከም ዝኾኑ ሓደ ብሓደ ርኢና። ደሓር ኣብ መወዳእታ ኣብ ኣህዛብ ተሰብከ ኢሉና። እቲ ወንጌል ናይ የሱስ ክርስቶስ፣ የሱስ ክርስቶስ ብስጋ ተገሊጹ፣ ከም ዝሕረድ ገንሸል ምእንቲ ሓጢኣትና ተሓሪዱ፣ ከም ዝሞተ፣ ከም ዝተንስአ፣ ናብ ክብሪ ከም ዝዓረገ፣ ብየማን ኣምላኽ ከም ተቐመጠ፣ ብክብሪ ከም ዝምለስ ተነጊሩ ናብ ኣህዛብ፣ ናብ ዓለም ተነጊሩ፣ ንኣህዛብ ተነጊሩ፣ እቲ ወንጌል ተበሲሩ፣ ብዓለም ከኣ ተኣሚኑ፣ ብዙሓት ከኣ ኣሚኖሞ ተመሊሶም ኢሉ እቲ ቃል ኣምላኽ ብዛዕባ እቲ ዓቢ ተልእኾ፣ ኪዱ ንብዘሎ ፍጥረት ወንጌል ስበኹ ዝተባህለ ይዛረብ ከም ዘሎ፣ እዚ ሓቂ እዚ ኸኣ ክሕሎ ከም ዘለዎ ነጊሩ። እቲ ናይ መወዳእታ ሻድሻይ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ ምስ በለ፣ ሻድሻይ ከኣ ናብ ክብሪ ዓረገ ዝብል ሓቂ ክሕሎ ዘለዎ ነጊሩ ኣሎ ማለት። ኣብዚ ቃል እዚ ከነቕልበሉ ከለና፣ እቲ ናብ ክብሪ ዓረገ ዝብል በቲ ቅደም ተኸተል ንመላእኽቲ ተራእየ፣ ናብ ክብሪ ዓረገ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ ክኸውን ነይርዎ በቲ ቅደም ተኸተል። ግን ሃዋርያ ጳውሎስ ንሱ እቲ ብስጋ እተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ኣብ ክብሪ ዓረገ ዝብል ግና ብድሕሪት ገይርዎ ኢና ንርኢ። ንምንታይ ብድሕሪት ከም ዝገበሮ ሎም መዓልቲ ክንርኢ ኢና። እቲ ምዕራጉን እቲ ምምላሱን ብሓንሳእ ስለ ዝኾነ፣ ንዕኡ ብሓንሳእ ክገልጾ ስለ ዝደለየ እዩ። እቲ ምምላሱን ምዕራጉን ብሓንሳእ ገይሩ ኣብ ድሕሪት ሰሪዕዎ። ናብ ክብሪ ዓረገ ክብል ከሎ ምምላሱ ኸኣ ዘመልክት ከም ዝኾነ ንሓዞ። እቲ ሻድሻይ፣ ቤተ ክርስቲያን ክትዕቅቦ ዘለዋ ካብ ኣምላኽ ዝተዋህበ ሓቂ ድማ የሱስ ናብ ሰማይ ከም ዝዓረገ ዝነግር ሓቂ እዩ። ጽሑፋት ሓድሽ ኪዳን የሱስ ክርስቶስ ንሰማይ ናብቲ ርሑቕ ላዕሊ ናብ የማን ኣምላኽ ከም ዝዓረገ ደጋጊሙ እዩ ዝነግረና። ክዓርግ ከሎ ግና ዝረኣይዎ እቶም ናይ ዓይኒ መሰኻኽር ክኾኑ ዝሓረዮም፣ ኣብቲ ኸረን ዘይቲ ክራኸቦም ድማ ዝዓደሞም 11 ደቂ መዛሙርቲ ጥራይ እዮም ዝነበሩ። ገለ ተምሃሮ መጽሓፍ ቅዱስ 11 ጥራይ ኣይኮኑን ክዓርግ ከሎ ዝረኣይዎ፣ ክዓርግ ከሎ ዝረኣይዎ 120 ዝኾኑ ሰባት እዮም ኢሎም ይዛረቡ። እዚ ዝበሉሉ ምኽንያት ድማ ኣብ በዓል 50 መንፈስ ቅዱስ ክወርድ ከሎ ኣብቲ ኣዳራሽ ዝተረኽቡ ብመንፈስ ቅዱስ እውን ዝተመልኡ 120 ዝኣኽሉ ሰባት እዮም ዝነበሩ። ስለዚ ጎይታ የሱስ ክዓርግ ከሎ ዝረኣይዎ ኣዝዮም ኣዝዮም በጻብዕቲ ዝቑጸሩ ሒደት ሰባት እዮም። ሒደት ሰባት እዮም ሪኦም። 120 ሒደት ሰባት እዮም። ምስ ሙሉእ ዓለም ግደፎ፣ ምስ ሙሉእ ዓለም፣ ምስ ይሁዳን ምስ ሰማርያን ምስ የሩሳሌምን ኣብኡ ዝነበረ ኣብ እስራኤል ዝነበረ ህዝቢ እኳ እንተቆጺርናዮ፣ ንሶም ከኣ ንግደፎ እሞ ደድሕሪ ጎይታና የሱስ ክርስቶስ ዝስዕብዎ ዝነበሩ በሽሓት ዝቑጸሩ ሰባት እንተ ኣወዳዲርናዮ፣ ክዓርግ ከሎ ዝረኣይዎ ኣዝዮም ሒደት፣ ብቁጽሪ ሒደት ሰባት፣ 120 ዝኣኽሉ ሰባት እዮም ሪኦሞ። 120 ምናልባት እውን እቶም 11 ጥራይ ናይ ዓይኒ መሰኻኽር ኮይኖም ኣብ ክንድኡ ወፂኦም ክምስክሩ እግዚኣብሔር ብጸግኡ ዝሓርዮም ሰባት ንሳቶም ስለ ዝነበሩ ክኸይድ ከሎ ኣብቲ ኸረን ደብረ ዘይቲ ዓዲምዎም ተላቢዎም ከኣ ንላዕሊ ገጹ እናዓረገ ከደ። እቲ ዘገርም ግና ምንም እኳ ክዓርግ ከሎ ዝረኣይዎ ሒዶት ሰባት እንተኾኑ፣ ብኽብሪ ክምለስ ከሎ ዝርእይዎ ግና እልቢ ዘይብሎም ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን እዮም ክኾኑ። መጽሓፍ ቅዱስ ብዛዕባ ዕርገት ጎይታናን መድሓኒናን የሱስ ክርስቶስ ኣረጋጊጹን ኣዳዕዲዑን እዩ ዝነግረና። የሱስ ዓሪጉ እዩ ንሰማይ። እዚ ሓቂ እዚ ቀሊል ሓቂ እዩ ዝመስል፣ ብዙሕ ግዜ ዝተፈተነ። የሱስ ክርስቶስ ተሰሪቑ እዩ፣ ስግኡ ተሰሪቑ እዩ። የሱስ ክርስቶስ ተሰዊሩ ብካልእ ሃገር እዩ ኸይዱ። የሱስ ክርስቶስ ከምዝን ከምትን እዩ ኮይኑ ኣይዓረገን ዝብሉ ብዙሓት እዮም ኣንጻሩ ዝዛረቡ። እዚ ሓቂ እዚ ግን ርጉጽ ዝኾነ ሓቂ እዩ። መጽሓፍ ቅዱስ ሓደ ግዜ ዘይኮነ ደጋጊሙ ብዛዕባ ዕርገቱ ተዛሪቡ ኣሎ። እቲ ሰንተር ኣብ መጽሓፍ ቅዱስ ከነንብብ ከለና ሓደ ነገር እንድሕር ተደጋጊሙ ተደጋጊሙ ርኢናዮ እቲ ቀንዲ ምዃኑ ከነስተውዕለሉ ይግባእ። ብዛዕባ ዕርገቱ ከነንብብ ከለና ኸዓ እልቢ ዘይብሉ ግዜ እዩ ኣብ መጽሓፍ ቅዱስ ዕርገት ጎይታና የሱስ ክርስቶስ ተዛሪቡ ዘሎ ማለት። ኣብ ግብረ ሃዋርያት ምዕራፍ 1 ካብ ጥቕሲ 9 ጀሚርና ከነንብቦ ከለና ብዛዕባ ዕርገቱ ኣብኡ ተዛሪቡ ኣሎ። ከምዚ ክብል ኣኪብዎም ኣብቲ ከረን ደብረ ዘይቲ ምስ መጹ ክዛረቦም ምስ ጸንሐ፣ እዚ ምስ በለ ድማ እናረኣይዎ ዓረገ ይብለና ኣብ ጥቕሲ 9። ካብ ኣዒንቶም ከኣ ደበና ተቐበለቶ። ንሱ ክዓርግ ከሎ ንሳቶም ከኣ ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ኣለኹም? እዚ ካባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረኣኹሞ ከምኡ ገይሩ ከም ዝመጽእ፣ ክመጽእ እዩ በልዎም ይብለና። ኣብዚ ክፍሊ ጽሑፍ እዚ ጎይታናን መድሓኒናን የሱስ ክርስቶስ ንደቂ መዛሙርቱ ምእዛዞም ምስ ወደአ፣ ናብቲ ቅድሚ ብስጋ ምግላጹ ዝነበሮ ስፍራ ክብሪ ክምለስ ኣብ የማን ኣምላኽ ምእንቲ ክቕመጥ፣ ካብ ምድሪ ተላዒሉ ስሕበት ምድሪ ከይሓዞ ደቂ መዛሙርቱ እናረኣይዎ ንላዕሊ ገጹ ንሰማያት ሰንጢቑ፣ ብሰማያት ሰንጢቑ ናብቲ ርሑቕ ላዕሊ ናብ የማን ኣምላኽ ናብ ላዕሊ ከም ዝዓረገ እዩ እዚ ዘረጋግጸልና። እቲ ጽሑፍ እዚ ምስ በለ ድማ እናረኣይዎ ዓረገ፣ ካብ ኣዒንቶም ከኣ ደበና ተቐበለቶ ይብል። ነቕርበሉ። ኣብ መንጎ ምስዋርን ምዕራግን ፍልልይ ኣሎ። ተሰዊሩ ክበሃል ከሎ ርእይ ኣቢልካዮ ከም ቅጽበት ካብ ዓይንኻ ጥፍእ ክብለካ ከሎ ተሰዊሩ ይበሃል። ኣብዚ ጥቕሲ እዚ ግና ክርስቶስ የሱስ ካብ ኣዒንቶም ተሰወሮም ኣይኮነን ዝብለና ዘሎ። ኣብ ብዙሕ ክፍልታት የሱስ ክርስቶስ ከም ተሰወረ ርኢና ኣለና። ንርኢ ተሰዊርዎም፣ ተሰዊርዎም፣ ተሰዊርዎም ይብለና እዩ። ኣብ ብዙሕ ክፍሊ ክዛረቦም ጸኒሑ፣ ደሓር ልቦም ተኸፊቱ ክርእይዎ ምስ በሉ ህልም እብሎም፣ ስውር እብሎም። ኣብዚ ክፍሊ እዚ ክንርኢ ከለና ተሰወሮም ኣይኮነን ዝብለና። ኣብዚ ክፍሊ እዚ ክነግረና ከሎ ግና እናረኣይዎ ንላዕሊ ገጹ ዓረገ እዩ ዝብለና። ስለዚ እቶም ናይ ዓይኒ ምስክር ክኾኑ ዝሓረዮም ደቂ መዛሙርቱ ናይ ዓይኒ ምስክር ምእንቲ ክኾኑ እናረኣይዎ ኢየሱስ ክርስቶስ ጎይታና ንላዕሊ ገጹ ዝተወስደ፣ ንላዕሊ ገጹ ዝዓረገ እናረኣይዎ። ጎይታናን መድሓኒናን የሱስ ክርስቶስ ኣቐዲሙ ናብ ላዕሊ ናብቲ ቅድም ዝነበሮ ስፍራ ከም ዝኸይድ፣ ኣብቲ ክብሪ ቦታ ከም ዝዓርግ ንደቂ መዛሙርቱ ኣፍሊጥዎም ነይሩ እዩ። ኣብ ወንጌል ዮሃንስ ምስ ኒቆዲሞስ ክዘራረብ ከሎ ኣብ ሳልሳይ ምዕራፍ ጥቕሲ 13 ኣዝዩ ዘደንቕ ነገር እዩ ተዛሪቡ ምስ ኒቆዲሞስ ክዛረብ ከሎ። ንስኻ መምህር ኮይንካ ካብ ኣምላኽ ከም ተላእኽካ እፈልጥ ኣለኹ፣ እቲ ሓቂ ከተፍልጠኒ ትኽእል ኢኻ፣ እንታይ ክገብር ኣለኒ ምስ በሎ፣ ከም ብሓድሽ ተዘይተወለድካ፣ ካብ መንፈስን ካብ ማይን እንተዘይተወለድካ፣ ካብ ላዕሊ እንተዘይተወለድካ፣ መንግስቲ ኣምላኽ ኣይክትሪኣን ኢኻ፣ ኣይክትድሕንን ኢኻ ምስ በሎ፣ እናኸደ እናኸደ ክዛረቦ ከሎ ኣብ ጥቕሲ 13 ምስ በጽሐ፣ ብጀካ እቲ ካብ ሰማይ ዝወረደ፣ ኣብ ሰማይ ከኣ ዘሎ ወዲ ሰብ ናብ ሰማይ ዝደየበ ሓደ እኳ የልቦን። የሱስ ክርስቶስ ገና ከይዓረገ ከሎ እዩ ዝዛረብ ዘሎ። ካብ ሰማይ ዝወረደ፣ ናብ ሰማይ ከኣ ዝኸይድ፣ ኣብ ሰማይ ከኣ ዘሎ፣ ካብ ሰማይ ዝወረደ፣ ኣብ ሰማይ እውን ዘሎ ወዲ ሰብ፣ ናብ ሰማይ ዝደየበ፣ ከምዚ ክኸውን ዝኽእል ሲ ብጀካ የሱስ ክርስቶስ፣ ኣብ ምድሪ ከሎ ኣብ ሰማይ ክህሉ ዝኽእል፣ ኣብ ሰማይ ከሎ ኣብ ምድሪ ክህሉ ዝኽእል፣ ኣብ ምድሪ ከሎ ናብ ሰማይ ከም ዝደየበ ክዛረብ ዝኽእል ካልእ ፍጡር ዋላ ሓደ የለን። የሱስ ክርስቶስ ንቀዲሞስ ዝነገሮ እዚ እዩ። ካብ ሰማይ ወሪደ ኣብዚ ኣለኹ፣ ኣብ ሰማይ ከኣ ኣለኹ ኢሉ፣ ናብ ሰማይ ከኣ ክዓርግ ክኸይድ እየ ኢሉ ተዛሪቡ። ጎይታ ኣቐዲሙ ብዛዕባ ዕርገቱ ነጊሩ ነይሩ። ኣብ ወንጌል ዮሃንስ 6ይ ምዕራፍ ነቶም ኣይሁድ ጥቕሲ 62 እውን እንተርኢና፣ ክሰብኮም ከሎ ከምዚ ኢልዎም፣ ወዲ ሰብ ናብቲ ቀደም ዝነበሮ ክኸይድ ከሎ እንተትርእይዎ ደኣ ከመይ እዩ? ናብቲ ቀደም ዝነበሮ ክኸይድ ምዃኑ፣ ክዓርግ ምዃኑ ኣቐዲሙ ጎይታናን መድሓኒናን የሱስ ክርስቶስ ተዛሪቡ። ኣብ ወንጌል ዮሃንስ ምዕራፍ 17 እውን ክጽሊ ከሎ ብዛዕባ ምዕራጉ ተዛሪቡ። ክኸይድ እየ፣ ክዓርግ እየ፣ ኣብቲ ዝነበርክዎ ስፍራ ክምለስ እየ፣ ሰማያት ሰንጢቐ ክሓልፍ እየ፣ ክኸይድ እየ፣ ኣብቲ ናይ ክብሪ ቦታ ክኸይድ እየ ኢሉ ተዛሪቡ። ኣብ ወንጌል ዮሃንስ ምዕራፍ 17 ካብ 1 ስጋዕ 6 እንተንቢብናዮ ይነግረና። የሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ፣ "ዎ ኣቦ፣ ሕጂ እታ ግዜ በጺሓ፣ ነዞም ዝሃብካዮም ኩላቶም ናይ ዘላለም ህይወት ምእንቲ ክህቦምሲ፣ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ፣ ንሱ ምእንቲ ከኽብረካስ ንወድኻ ኣኽብሮ። ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ የሱስ ክርስቶስን ክፈልጡ። ናይ ዘላለም ህይወት እዚኣ እያ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ።" እዚኣ ድሕሪ ቅድሚ ስቕለቱ ወንጌል ዮሃንስ ከነንብብ ከለና ካብ ምዕራፍ 15 ጀሚርና ስጋዕ ምዕራፍ 18 የሱስ ክርስቶስ ድሮ ስቕለቱ ዝተዛረቦ እዩ። ድሮ ስቕለቱ ክኸይድ ምዃኑ፣ ክስቀል ምዃኑ ፈሊጡ እቲ ጸሎት ክጽሊ ከሎ ካብ 15 ጀሚሩ ኣነ ናይ ሓቂ ጉንዲ ወይኒ እየ እናበለ ክሳብ ምዕራፍ 18 ብሓደ ግዜ እዩ ተዛሪብዎ። ኣብ 17 ምስ በጽሐ ኸዓ ኩሉ እቲ ክገብሮ ዝሃብካኒ ግብሪ ፈጺመዮ እየ፣ ወዲአዮ እየ። ገና ናብ መስቀል ኣይከደን ኣሎ። ናብ መስቀል ከም ዝኸይድ፣ ከም ዝመውት፣ ከም ዝትንስእ ፈሊጡ ናብ ሰማይ ከም ዝዓርግ ከኣ ይዛረብ ኣሎ። ከምዚ ኢሉ፣ "ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። ነዞም ኣብ ዓለም ዝሃብካኒ ሰባት ስምካ ገለጽኩሎም። ናትካ ነበሩ፣ ንኣይ ሃብካኒ። ቃልካ ሓለው። ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም ከኣ ኣብኡ ምሳይ ክህልዉ እደሊ ኣለኹ" ኢሉ ብዛዕባ ዕርገቱ ተዛሪቡ፣ ኣብ የማን ኣምላኽ ከም ዝቕመጥ፣ ኣብቲ ክብሪ ከም ዝኸይድ ተዛሪቡ፣ ንሕና እውን ደሓር ኣብኡ ከም ንኸይድ ስፍራ ከም ዘዳልወልና፣ ብዛዕባና እውን ከም ዝጸለየ፣ ምስኡ ኣብቲ ክብሪ ቦታ ከም እንህሉ ተዛሪቡ። ሃዋርያት ድሕሪ ካባታቶም ምፍላዩ መንፈስ ቅዱስ ኣብ ልዕሊኦም ምስ ወረደ ዝመስከርዎ ምስክር ብዛዕባ ዕርገቱ እዩ። ብዛዕባ ዕርገቱ ደጋጊሞም ተዛሪቦም እዮም። ንኹሉ እንተዘይበልክዎ ገለ ካብቲ ዝተዛረብዎ ጥቕሲ ክጠቅስ እየ። ካብ ኤፌሶን 4ይ ምዕራፍ ካብ ጥቕሲ 8 ጀሚርና እንተርኢናዮ ከምዚ ይብል፣ "ስለዚ ኸኣ ናብ ላዕሊ ምስ ደየበ ምርኮ ማረኸ።" ናብ ላዕሊ ደየበ ይብል። እቲ ናብ ላዕሊ ደየበ ዝብል ዕርገት ጎይታናን መድሓኒናን የሱስ ክርስቶስ እዩ ዘመልክት። ናብ ላዕሊ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እዚ ደየበ ዝብል ግና ናብቲ መዓሙቕ ክፍሊ ምድሪ ምውራድ እውን እንተዘይኮይኑስ እንታይ ማለት እዩ? እቲ ዝወረደ ንኹሉ ምእንቲ ክመልእ ምስ በለ፣ ልዕሊ ኩሉ ሰማያት ዝደየበ እውን ንሱ እዩ ይብለና። ብጣዕሚ ዘገርም እዩ። መጽሓፍ ቅዱስ ከም ዝምህረና ክንደይ ሰማይ እዩ ዘሎ? መጽሓፍ ቅዱስ ከም ዝነግሮ ክንደይ ሰማይ ኣሎ? ሰለስተ። ኣይሁዳውያን ክንደይ ሰማይ ኣሎ እዮም ዝብሉ ሕጂ? ሸውዓተ። ኣስላም ከ እንታይ ይብሉ? ሸውዓተ። መጽሓፍ ቅዱስ ናይ ወንጌላውያን ናና መጽሓፍ ቅዱስ ከ ክንደይ ይብል? ሰለስተ ሰማይ እዩ ዝብል። ሰለስተ ሰማይ ክዛረብ ከሎ የሱስ ክርስቶስ ንሰማይ ደየበ ጥራይ ይብለና፣ ብሰማያት ሓለፈ ይብለና። ሰማያት ከም ዝሰንጠቐ ቀዳማይ ሰማይ ኣሎ። ቀዳማይ ሰማይ እቲ ጋላክሲ እዩ። እቲ ጋላክሲ ዝበሃል ኩሉ ወርሕን ከዋኽብትን ዘለዎ፣ ዘለናዮ እዚ ኣትሞስፌር ብምሉኡ ኬድካ፣ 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 ኬድካ ሳይንስ ክበጽሖ ክሳዕ ዘይከኣለ ገፊሕን ሰፊሕን ዝኾነ ሰማይ ኣሎ። እዚ ሰማይ እዚ ምስ ሓለፍካ፣ ኬድካ፣ ኬድካ ሰንጢቕካ ምስ ከድካ ካልኣይ ሰማይ ኣሎ። ድሕሪ እቲ ካልኣይ ሰማይ ከኣ ኬድካ፣ ኬድካ፣ ኬድካ ከኣ ርሑቕ ላዕሊ ክትበጽሖ ዘይትኽእል ቅድስተ ቅዱሳን ዝኾነ ኣምላኽ ጥራይ ዝቕመጠሉ ናይ መወዳእታ ሳልሳይ ሰማይ ኣሎ። ሃዋርያ ጳውሎስ ተመሲጠ ኸይደ፣ ከይደ ድየ ብኣካለይ ወይስ ተመሲጠ ድየ ኣይፈልጥን፣ ኣብ ሳልሳይ ሰማይ በጺሐ ኢሉ ኣብ ካልኣይ ቆሮንቶስ ምዕራፍ 12 ተዛሪቡ ኣሎ። ሰለስተ ሰማይ ከም ዘሎ። ኣብቲ ቀዳማይ ሰማይ ሰብ ኣሎ፣ ኣጋንንቲ ኸኣ ኣብ ቀዳማይ ሰማይ እዮም ዘለዉ። እግዚኣብሔር ካብቲ ዝነበሮም ስፍራ ክብሪ ምስ ደርበዮም ተደርብዮም ኣብ ምድሪ ኣለዉ። ሰይጣን ኣብ ሓደ ቦታ ኣሎ፣ ኣበይ ከም ዘሎ ኣይፈልጥን። ብዙሓት ሰባት ይመራመሩ እዮም፣ ኣብ ዘሎ፣ ኣብ ዘሎ ይብሉ። ኣበይ ከም ዘሎ እቲ ሳጥናኤል ዝበሃል ኣበይ ከም ዘሎ ኣይፈልጥን። መናፍስቲ ግን ኣብ ኩሉ ቦታ ኣለዉ ማለት ኣብ ኣየር ኣለዉ። ርኹሳት መናፍስቲ ኣለዉ። እቲ ካልኣይ ክፍሊ ሰማይ መላእኽቲ ዘለውዎ እዩ። እቲ ሳልሳይ ሰማይ ከኣ እግዚኣብሔር ማሕደሩ ዝገበሮ ብኽብሩ ዝነብረሉ ስፍራ እዩ። ስለዚ ኣብዚ ክነግረና ከሎ ናብ ላዕሊ ደየበ ይብለና። እንደገና ክነግረና ከሎ ኣብዚ ኤፌሶን 4ይ ምዕራፍ ጥቕሲ 10 ክነግረና ከሎ ልዕሊ ኩሉ ሰማያት ዝደየበ፣ ልዕሊ ኩሉ ሰማያት ኣብቲ ናይ መወዳእታ ሰማይ፣ ኣብቲ ቅድስተ ቅዱሳን፣ ኣብቲ ሳልሳይ ክፍሊ፣ ኣብቲ እግዚኣብሔር ዝነብረሉ ናይ ክብሪ ቦታ፣ የሱስ ክርስቶስ ወዲ ኣምላኽ ብመስቀል ገይሩ ንሓጢኣት እጃሙ ምስ ሃበ፣ ንሰይጣን ምስ ሰዓሮ፣ ምስ ሰዓረ ድማ ንሰማይ ናብ ላዕሊ ናብ ክብሪ ከም ዝዓረገ ቃል ኣምላኽ ይነግረና። እንደገና ኣብ ግብሪ ሃዋርያት ከነንብብ ከለና ሃዋርያ ጴጥሮስ ከኣ ብወገኑ ነቶም ህዝቢ ክሰብከሎም ከሎ ኣብ ካልኣይ ምዕራፍ ኣብ ጥቕሲ 33፣ ሕጂ ድማ ናብ የማን ኣምላኽ ልዕል ምስ በለ ይብለና። እቲ ልዕል ምስ በለ፣ ምስ በሎ ካብ መሬት ተንሲኡ ናብቲ ርሑቕ ላዕሊ ኣብ የማን ኣምላኽ ኣብቲ ክብሪ ቦታ ከም ዝኸደ፣ ኣብኡ ልዕል ምስ በለ፣ ኣብ የማን ኣምላኽ ምስ ተቐመጠ፣ ኣብ ሳልሳይ ሰማይ ኣብቲ እግዚኣብሔር ዘለዎ ናይ ክብሪ ስፍራ ምስ ከደ፣ ተስፋ መንፈስ ቅዱስ ከኣ ካብ ኣቦ ምስ ተቐበለ፣ ነዚ ንስኻትኩም ትርእይዎን ትሰምዕዎን ዘለኹም ንሱ ኣፍሰሶ ኢሉ ብዛዕባ እቲ መንፈስ ቅዱስ ይዛረብ። ኣብ እብራውያን ከኣ ናይ እብራውያን ጸሓፊ ብዛዕባ እዚ ክምስክር ከሎ 4ይ ምዕራፍ ካብ ጥቕሲ 14 እንተ ደኣ ርኢናዮ፣ ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን ምስ በለ፣ ብሰማያት ዝሓለፈ፣ ብሰማያት ዝሓለፈ ዓቢ ሊቀ ካህናት የሱስ ወዲ ኣምላኽ ካብ ዝህልወናስ ምእማንና ነጽንዕ። ብሰማያት ክብል ከሎ ኣብዚ ኣጋንንቲ ዘለዎ ኣየር የሱስ ክርስቶስ ካብ ምድሪ ካብ መቓብር ካብ ሲኦል ወሪዱ ምስ ተንስአ ክኸይድ ከሎ ነዚ ቀዳማይ ሰማይ ኣጋንንቲ እናረኣይዎ፣ ሰይጣውንቲ ርኹሳት መናፍስቲ እናረኣይዎ ብኽብሪ ብግርማ ብዓወት ንሞት ስዒሩ ወፂኡ ብማእከሎም ክሓልፍ ከሎ ንሳቶም ኡይ እናበሉ መጀመርያ ተቐቢሩ ኢሎም ዝሰራሰሩ ዝነበሩ ተንሲኡ ብማእከሎም ክሓልፍ ከሎ ግና ቀዳማይ ሰማይ ክሓልፍ ከሎ እናእወዩ፣ ካልኣይ ሰማይ መላእኽቲ እናዘመሩሉ፣ ሳልሳይ ሰማይ ኣብቲ ርሑቕ ላዕሊ ኣብቲ ህላውነት ኣምላኽ ከም ዝዓረገ ይነግረና። ኣብዚ ክነግረና ከሎ እቲ ናይ ዕብራውያን ጸሓፊ ብሰማያት ዝሓለፈ፣ ብሰማይ ዝሓለፈ ኣይኮነን ኢሉ። ብሰማያት ክብል ከሎ ቀዳማይ ሰማይ ሰንጢቑ፣ ካልኣይ ሰማይ ሰንጢቑ፣ ኣብቲ ሳልሳይ ሰማይ ሰንጢቑ፣ ኣብቲ ላዕሊ፣ ኣብቲ ርሑቕ ላዕሊ ኣብ የማን ኣምላኽ ከም ተቐመጠ ይምስክር። ደጊሙ ናይ ዕብራውያን ጸሓፊ ኣብ 7ይ ምዕራፍ ጥቕሲ 26 ከኣ ከምዚ ዝመሰለ ክፍኣትን ርኽሰትን ዘይብሉ ካብ ሓጥኣን እተፈልየ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህን ኣድለየና ይብል። ከምቲ ካህን ኣብ ምድሪ ኣብ ብሉይ ኪዳን ኣብ ዓመት ሓደ ግዜ ቀዳማይ እቲ ኣጸድ ሓሊፉ፣ እቲ ቅድስት ዝበሃል ሓሊፉ፣ እቲ ካህን ኣብቲ ቅድስተ ቅዱሳን ታቦት ዘለዎ ህላውነት ኣምላኽ ዘለዎ ዝኣቱ ዝነበረ የሱስ ክርስቶስ ካህን ኮይኑ ድማ ብናይ ገዛእ ርእሱ ደም፣ ብናይ በጊዕን ብናይ ካልእ ገንሸልን ከምቲ ምድራዊ ከምቲ ስጋዊ ካህን ዘይኮነ ብናይ ርእሱ ደም ገይሩ ምስ ኣተዓረቐና ክኣቱ ከሎ ከምቲ ኣጸድ ዝሓልፍ ካህን ንሱ ንቐዳማይ ሰማይ ሓሊፉ፣ ነቲ ካልኣይ ሰማይ ነቲ ቅድስቲ ዝበሃል ሓሊፉ፣ ኣብቲ ቅድስተ ቅዱሳን ከምቲ ካህን ኣብ ምድሪ ዝገብሮ ዝነበረ የሱስ ክርስቶስ ከኣ ሊቀ ካህንና ኮይኑ ኣብ ክንዳና ክረኣየልና ምእንቲ ኣብ ላዕሊ ኣብ ርሑቕ ኣብቲ ኣምላኽ ዘለዎ ክብሪ ኣምላኽ ዘለዎ ስፍራ የሱስ ክርስቶስ ወዲ ኣምላኽ ካብቲ ሰማያት ልዕል ዝበለ ስፍራ ከም ዝኸደ ኣብኡ ከም ተቐመጠ ቅዱስ ሊቀ ካህን ኮይኑ ኣብ ክንዳና ኣብኡ የማልደልና ከም ዘሎ ቃል ኣምላኽ ይነግረና። የሱስ ዓሪጉ ክብል ከሎ ቀሊል ነገር ከይመስለኩም ኣሕዋተይ። ቤተ ክርስቲያን ክትዕቅቦ ዘለዋ ብሰማያት ዝሓለፈ ሊቀ ካህን ኣብ ሰማይ እተቐመጠ ኣብቲ ርሑቕ ላዕሊ ኣብ ህላውነት ኣምላኽ እተቐመጠ የሱስ ወዲ ኣምላኽ ኣለና። ኣድለየና እሞ ሃበና ኮነልና። ክብሪ ንኣምላኽ ይኹን። እዚ ዕርገት ዓቢ ነገር እዩ። የሱስ ክርስቶስ ምንም እኳ ኣቐዲሙ ንሃዋርያት ደጋጊሙ ከም ዝዓርግ ናብቲ ቅድም ዝነበሮ ስፍራ ክብሪ ከም ዝምለስ ነጊርዎም እኳ እንተነበረ መንፈስ ቅዱስ ኣባታቶም ክሳዕ ዝወርድ ግና ነዚ ነገር እዚ ኣየቕለብሉን ኣየስተዋህደድዎን። ብዛዕባ ዕርገቱ ነጊርዎም ከሎስ ደቂ መዛሙርቱ ግና እንታይ ይዛረብ ከም ዘሎስ ኣይበርሃሎምን። እግዚኣብሔር ተዘይከፊቱልካ ክንደይ ጸገም እዩ። ኣቱም ኣሕዋተይ እግዚኣብሔር ስለ ዝኸፈተልና እዩ ንየሱስ ክርስቶስ ጎይታ ኢኻ ዝበልናዮ። እቲ መንፈስ መጺኡ ንዓና ኣእምሮናን ልብናን ስለ ዝኸፈተ ስለ ዝረዳኣናን ስለ ዝደገፈናን እምበር ንሕና ኣእምሮና በሊሕ ስለ ዝኾነ ኣለሊና ስለ ዝረኸብናዮ ኣይኮነን። ንጴጥሮስ ከምኡ ኢልዎ፣ ጴጥሮስ ስጋን ደምን እዚ ኣይገለጸልካን፣ እቲ ኣብ ሰማይ ዘሎ ኣቦይ እዩ ገሊጹልካ። የሱስ ንስኻ ጎይታ ኢኻ፣ ንስኻ ካብ ኣምላኽ እተላእኽካ ወዲ ኣምላኽ ኢኻ ምስ በሎ እዚ ስጋን ደምን ኣይገለጸልካን ኢሉ። ስጋን ደምን ኣይገለጸልካን። የሱስ ንስኻ ጎይታ ኢኻ ክንብሎ ዝኸኣልናስ መንፈስ ቅዱስ ስለ ዝደገፈና እዩ። ኣዒንቲ ልብና ጎይታ ስለ ዝኸፈተ እዩ። መንፈስ ቅዱስ ውሽጥና ስለ ዝረትዐ እዩ። እቲ ብርሃን ሓቂ ኣብ ውሽጥና ስለ ዘብርሃልና እዩ። የሱስ ንስኻ ጎይታ ኢኻ ዝበልናዮ፣ ንስኻ ወዲ ኣምላኽ ኢኻ፣ ንስኻ መድሓኒ ኢኻ ዝበልናዮ። ሃዋርያት ከኣ ክዓርግ እየ፣ ክኸይድ እየ፣ ኣብቲ ቀደም ዝነበርክዎ ስፍራ ክምለስ እየ ኢሉ ደጋጊሙ ነጊርዎም ክንሱስ፣ እዚ ብርሃን እዚ ግና ኣብ ውሽጦም ኣይበርሃሎምን። ክሳዕ መንፈስ ቅዱስ ኣባታቶም ዝወርድ፣ መንፈስ ቅዱስ ኣባታቶም ክሳዕ ዝመጽእ፣ የሱስ ክርስቶስ ከም ዝዓርግ፣ ኣብ ላዕሊ ከም ዝኸይድ፣ ኣብ የማን ዝፋን ግርማ ኣምላኽ ከም ዝቕመጥ ኣይበርሃሎምን፣ ክበርሃሎም ከኣ ኣይክእልን እዩ። ንኽትርድኦ ኣዝዩ ጭንቂ እዩ። ኣብ ሰማይ ኣይከድካን። የሱስ ኣብ ዝፋን ኣምላኽ ክቕመጥ ኣይረኣኻዮን። ዝረኣኻዮ የለን። መንፈስ ቅዱስ ገሊጹልካ ብእምነት እንተዘይተቐቢልካዮ ክበርሃልካ ክትፈልጦ ጭንቂ ነገር እዩ። ስለዚ ደቂ መዛሙርቲ ኣየስተዋደይዎን ኣይፈለጥዎን፣ ፈጺሞም እውን ዝዘከርዎ ኣይመስሉን እዮም ነይሮም። ጎይታ ካብታ ደብረ ዘይቲ ዝበሃል በሪኽ ስፍራ ተላዒሉ ናብቲ ቅድም ብስጋ፣ ቅድሚ ብስጋ ምግላጹ ዝነበሮ ስፍራ ክብሪ ክምለስ ንላዕሊ ምስ ዓረገ፣ ደበና ድማ ምስ ተቐበለቶ፣ ካብ ኣዒንቲ ደቂ መዛሙርቱ ተሰዊሩ ክንሱ፣ ንሳቶም ግና ንሰማይ ገጾም ኣንቃዕሪሮም ካብ ምጥማት ኣዒንቶም ኣይመለስወንን። ንላዕሊ ኣንቃዕሪሮም ንሰማይ እዮም ንነዊሕ ግዜ ዝጥምቱ ዝነበሩ። እቲ ኣብዚ ሓረግ እዚ እንሪኦ እናጠመትኩም ኢሎሞም እቶም መላእኽቲ፣ ንሰማይ እናጠመትኩም። እቲ እናጠመትኩም ዝብል ቃል ድማ ንነዊሕ ግዜ ብዘይ ምቁራጽ ንላዕሊ ገጾም ይምልከቱ ከም ዝነበሩ እዩ ዘመልክት። እዚ ማለት ድማ ምሳኻ ዝነበረ እሞ ዝጠፍኣካ ወይ ምሳኻ ጸኒሑ ድንገት ዝተወስደካ ነገር እሞ ምስናይ ስንባድ ንምርካቡ ከም እትደሊ፣ ንምርካቡ ከም እትናፍቕ፣ ጠፊኡኒ እምበር ኢልካ ከም እትስንብድ፣ ከም እትሓዝን ዓይነት ዘስምዕ ቃል እዩ። ምናልባት በታ ግዜ እቲኣ ገለ ካብቶም ደቂ መዛሙርቲ ትንቢት ህዝቅኤል ዘኪሮም ከይኮኑ ኣይተርፉን እዮም። እዚ ኸኣ እቲ ክብሪ እግዚኣብሔር ካብ ማእከሎም ንሰማይ ዝተወስደሉ ግዜ፣ ኢኮቦድ ዝኾነሉ ግዜ፣ ኣብ ህዝቅኤል ምዕራፍ 10 ካብ ጥቕሲ 18 ስጋዕ 19 ዘሎ እዩ። ኣቦ ናባይ፣ ፈዋሲ፣ ሓላይ፣ ጓሳ ኮይኑ ኣብ ማእከሎም ክብሩ እናገለጸ ነይሩስ ምስ ተወስዶም፣ እቲ ክብሪ ካብኦም ዝረሓቐ ኮይኑ ዝተሰምዖም ካብቶም ደቀ መዛሙርቲ ክህልዉ ከም ዝኽእሉ ክንግምት ንኽእል ኢና። ክብሪ እግዚኣብሔር ከይዱ እምበር ኢከቦድ ኮይኑ ጎይታ ከይዱ ኢሎም ሰንቢዶም ንላዕሊ ገጾም ይጥምቱ ከም ዝነበሩ እዩ ዘመልክት። እዞም ደቂ መዛሙርቲ ብቐጻሊ ንላዕሊ እንቃዕሪሮም ንሰማይ እናጠመቱ ከለዉ ግና ድንገት ሓደ ነገር ኮይኑ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው በሉ። ከምዚ ኢሎም ከዓ ሓተትዎም፣ ኣቱም ሰብ ገሊላ፣ ስለምንታይ ኢኹም ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ ኢየሱስ፣ ከምቲ ናብ ሰማይ ክዓርግ ከሎ ዝረአኹሞ ከምኡ ገይሩ ከዓ ክመጽእ እዩ ኢሎም ኣበሰርዎም። እቲ ዘገርም እዞም መላእኽቲ፣ መላእኽቲ ምዃኖም ኢና ንፈልጥ። ቃል ኣምላክ ከም ዝነገርና ክልተ ሰብኡት እዩ ዝብሎም ጻዕዳ ክዳን ተኸደኑ። መላእኽቲ ኣብ ዝተፈላለየ ግዜ ብዝተፈላለየ መልክዕ ብዝተፈላለየ ቅርጺ ይመጹ እዮም ማለት እዩ። ከም ሰብ ኮይኖም ይመጹ፣ ዘፍርሕ ብርሃን ዘለዎም ዘንጸባርቕ ኮይኖም ይግለጹ፣ ብዝተፈላለየ መልክዕ ይግለጹ። ሓበሻ ኮይኖም ክመጹ ይኽእሉ እዮም፣ ጥልያን ኮይኖም ክመጹ ይኽእሉ እዮም። መላእኽቲ ዝኾነ ዓይነት ቅርጺ ሒዞም ክመጹ ይኽእሉ እዮም። ነዚ መልኣኽ ጻዕዳ ጥራይ ከይትጽበዩ፣ መንገብገብ ዘለዎ ጥራይ ከይትጽበዩ። ቃል ኣምላኾም ይብል፣ መንገብገብ ዘለዎም ኣለዉ፣ መንገብገብ ዘይብሎም፣ ክንፊ ዘለዎም ኣለዉ፣ ክንፊ ዘይብሎም ኣለዉ። እዚኦም ክልተ ሰብኡት እዮም መጺኦም፣ ጻዕዳ ክዳን ተኸድኑ። በቃ ከምኦም ኣይሁዳውያን ዓይነት ኮይኖም እዮም መጺኦም። ኣብ ጥቕኦም ደው ኢሎም፣ ደው ኢሎም ከዓ ምስ ረኣይዎም ከዓ ከምዚኣ ኢሎም ኣንቃዕሪሮም ንሰማይ ክርእዩ ሲ ገና ኣይተመልሱ። በቃ ይርእዩ፣ ሰማይ፣ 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 ሰማይ ይርእዩ። ክንደይ ግዜ ከም ተጸበዩ እንድዒ፣ ክሳዕ ፍርቂ መዓልቲ ዶ ይኸውን? እቶም መላእኽቲ መጺኦም ግና እቲ ዝበልዎም፣ ኣቱም ሰብ ገሊላ ንምንታይ ኢኹም ናብ ሰማይ ገጽኩም እናጠመትኩም ደው ኢልኩም ዘለኹም? ስለዚ መላእኽቲ ብሰብ መልክዕ ክግለጹ ከም ዝኽእሉ ቃል ኣምላኽ ይነግረና እዩ። እቲ ካልኣይ ዘደንቕ ኣብዚ ንሪኦ ኸዓ ሓደ መልኣኽ ኣይኮነን፣ ክልተ መላእኽቲ እዮም። ክልተ መላእኽቲ ኸዓ ኣብ ወንጌል ዮሃንስ 8ይ ምዕራፍ ክንዛረብ ከለና፣ እቶም ኣይሁዳውያን ንየሱስ ክርስቶስ ዝኸሰስዎ፣ "ንስኻ ባዕልኻ ብዛዕባ ርእስኻ ትምስክር ኣለኻ፣ ምስክርነትካስ ብቑዕ ኣይኮነን" ኢሎሞ። ብዛዕባ ርእሱ ዝምስክር ሰብ ብቑዕ ኣይኮነን ኢሎም። ምስክርነትካ ኣይብቑዕን እዩ። ኣብቲ ሕጎም፣ ኣብ ብሉይ ኪዳን ምስክር ዝጸንዕ ብኽልተ ወይ ብሰለስተ እዩ። እቲ ምስክር ናይቶም መላእኽቲ ጽኑዕ ምዃኑ ንምርግጋጽ እዩ። ክልተ ሰባት፣ ክልተ መላእኽቲ እቲ ናይ ዕርገት ናይ ጎይታን ናይ ምጽኣቱን ነገር ብዘየማትእ ሓቂ ምዃኑ ከረጋግጹ እዮም ክልተ ተረኽቡ። ክልተ ጥራይ ምዃኖም ዘይኮነ፣ ክልቲኦም እቶም ሰባት ከኣ ሓደ ዓይነት ቃል እዮም፣ ብሓደ ድምጺ። ክልተ ክንሶም በበይኖም ሓደ ኣፍ፣ ሓደ ቃል እዮም ተዛሪቦም። እቲ ዘገርም እዞም መላእኽቲ ክልተ ምዃኖም እዩ። እዚ ድማ ብዕላማ እዩ። ኣብ ርእሲ እዚ ድማ ብሓደ ሰሚሮም ሓደ ቃል ምዝራቦም እዩ። እዚ ድማ እቲ ብዛዕባ ምዕራጉ ናብቲ ቅድም ዝነበሮ ስፍራ ክብሪ ምእታው ተመሊሱ ድማ ምምጽኡ ዝነገርዎም መላእኽቲ ወይ ዝመስከሩ፣ እቲ ምስክሮም ዘየማትእ ሓቂ ምዃኑ፣ ርግጽ ምዃኑ ዘረጋግጽ ቃል እዩ። ቃል ኣምላኽ ኣብ ወንጌል ዮሃንስ 8ይ ምዕራፍ ንየሱስ ክርስቶስ ምስ ተዛረብዎ ዝመለሰሎም፣ "ንስኻትኩም ፍርዲ ስጋ ኢኹም እትፈርዱ ዘለኹም፣ ኣነስ ንሓደ እኳ ኣይፈርድን እየ። ኣነን እቲ ዝለኣኸኒ ኣቦን ኢና እምበር በይነይ ኣይኮንኩን። እሞ ኣነ እንተፈረድኩ ፍርደይ ሓቂ እዩ። ምስክር ክልተ ሰብሲ ሓቂ ምዃኑ ኣብቲ ሕግኹም ጽሑፍ ኣሎ። ኣነ ብናይ ርእሰይ ዝምስክር ዘለኹ፣ እቲ ዝምስክረለይ፣ እቲ ዝለኣኸኒ ኣቦይ እውን ይምስክረለይ ኣሎ።" የሱስ ክርስቶስ በይኑ ከም ዘይነበረ፣ ኣቦ ከም ዝመስከረሉ፣ መንፈስ ቅዱስ ከም ዝመስከረሉ ዝፈልጡ ሰባት እዮም ነይሮም። ስለዚ ምስክር ክልተ ጽኑዕ ሓቂ ከም ዝኾነ፣ እዞም ክልተ መላእኽቲ ዝመስከርዎ ዕርገት የሱስን ምምላስ የሱስን ድማ ርግጽ ዘየማትእ ሓቂ ከም ዝኾነ ዘረጋግጽ እዩ። እዞም መላእኽቲ ንሃዋርያት ነቲ ብኣፍ ነቢይ ዘካርያስ ዝተነግረ ትንቢት እዮም ኣረጋጊጾምሎም። እዚ ኸዓ ጎይታና የሱስ ክርስቶስ ብኽብሪ ዳግማይ ተመሊሱ ከም ዝመጽእ፣ ክመጽእ ከሎ ኸዓ ኣእጋሩ ኣብቲ ዝዓረገሉ ኸረን፣ ማለት ከረን ደብረ ዘይቲ ከም ዝረግጻ እዩ። ኣብዚኣ ርኢኹሞ ኸይዱ፣ ካብዚኣ ከምዛ ዝረኣኹሞ ኸዓ ኣብዚኣ ቦታ እዚኣ ክምለስ እዩ ኢሎሞም። እዚ ቓል እዚ ኸዓ ኣብ ትንቢት ተነጊሩ ነይሩ። ነቢ ዘካርያስ ነጊሩ ነይሩ። ብኽብሪ ዳግማይ ተመሊሱ ክመጽእ ከሎ ኣብቲ ዝዓረገሉ፣ ማለት ከረን ደብረ ዘይቲ ኣእጋሩ ከም ዝረግጻ ነጊሩ ኣሎ። ኣእጋሩ ኣብቲ ከረን ዘይቲ ምስ ረገጻ ድማ እንታይ ከም ዝኸውን ነቢ ዘካርያስ ከምዚ ክብል የፍልጠና። ዘካርያስ ምዕራፍ 14 ካብ ጥቕሲ 4 ጀሚርና ከነንብቦ ኢና። ዝሓለፈ ሰንበት መጺኡ ከሎ ከገልግለና እቲ ናይ ክብሪ ንጉስ ዝብል ብዛዕባኡ እዩ ዝዛረብ። ብዛዕባ ምጽኣት ጎይታ እዩ ዝዛረብ። ኣብ ምዕራፍ 14 ጥቕሲ 4 ከምዚ ይብል፣ በታ መዓልቲ እቲኣ ኣእጋሩ፣ ናይ እግዚኣብሔር እግሪ፣ ኣእጋሩ ኣብቲ ኣብ ቅድሚ ኢየሩሳሌም ኣብ ምብራቕ ዘሎ ከረን ዘይቲ ክቐውም እዩ። እቲ ኸረን ዘይቲ ኸዓ ናብ ምብራቕን ናብ ምዕራብን ኣብ ማእከል ክስንጠቕ፣ ኣዝዩ ዓቢ ሽንጭሮ ክኸውን እዩ። ፍርቂ እቲ ኸረን ናብ ሰሜን፣ ፍርቂ ድማ ናብ ደቡብ ከብል እዩ። ስለዚ ልክዕ የሱስ ክርስቶስ ኣእጋሩ ኣብ ደብረ ዘይቲ ክረግጻ ከለዋ፣ ኣብቲ ከረን ዘይቲ፣ ካብቲ ክብሩ ዕብየቱን ዝተላዕለ ርግጽ ምስ ኣበሎ፣ እቲ ኸረን ኣብ ክልተ ክጭደድ እዩ፣ ኣብ ክልተ ክስንጠቕ እዩ። ኣቕልቡ። እዚ ዘካርያስ ዝበሎ ቃል እዮም እዞም መላእኽቲ ኣብዚኣ ክመጽእ እዩ፣ ኣእጋሩ ኣብዚኣ ክረግጻ እየን ኢሎም ዝመስከሩ። እቶም ተምሃሮ መጽሓፍ ቅዱስ ከም ዝብልዎ፣ ኣብ ግዜ ምጽኣቱ ጎይታናን መድሓኒናን የሱስ ክርስቶስ ኣእጋሩ ኣብ ከረን ዘይቲ ምስ ረገጻ፣ እቲ ከረን ዘይቲ ኣብ ክልተ ክጭንዳሕን ክስንጠቕን እዩ ይብሉ። እቲ ኸረን ዘይቲ ምስ ተሰንጠቐ ድማ፣ ጎይታና የሱስ በቲ ስንጡቕ ለሰ ወይ በቲ ስንጡቕ ስንጭሮ ገይሩ ናብቲ ቤት መቕደስ ናይ ሰሎሞን ኣቢሉ ከም ዝኸይድ እሞ፣ በቲ ምብራቓዊ ደገ ቤት መቕደስ ገይሩ ናብቲ ቤት መቕደስ ከም ዝኣቱ ይዛረብ። ልክዕ እቲ ኸረን ምስ ተጨደ፣ ምስ ተሰንጠቐ፣ ትኽ ኢሉ እቲ መገዲ ከም ጽርግያ ምስ ኮነ፣ እቲ መገዲ ተኸቲልካ እንተኸድካሲ ቤት መቕደስ ሰሎሞን ኣሎ። እቲ ቤት መቕደስ ሰሎሞን ከኣ ምብራቓዊ ደገ ኣሎ። እቲ ምብራቓዊ ደገ ሕጂ ተዓጽዩ እዩ ዘሎ። ኬድኩም ዝረኣኹሞ ወይ ኣብ ታሪኽ ዘንበብኩሞ እንተሃሊኹም፣ እቲ ምብራቓዊ ደገ ተዓጽዩ እዩ ዘሎ። ኣብቲ ዳሕራይ ናይ መወዳእታ ግና እዚ ደገ እዚ ክኽፈት እዩ። የሱስ ክርስቶስ ክመጽእ እዩ። ነቲ ኸረን ምስ ሰንጠቖ፣ ኣብ ክልተ ምስ ተመቕለ፣ ብኽብሪ ተዓጂቡ ክኸይድ እዩ። ኣብቲ ቤት መቕደስ ገጹ፣ ኣብቲ ናይ ሰሎሞን ቤት መቕደስ ክኸይድ እዩ። በቲ ስንጡቕ ክኸይድ ከሎ፣ በቲ ምብራቓዊ ደገ ናብቲ ቤት መቕደስ ከም ዝኸይድ እሞ፣ በቲ ደገ ቤት መቕደስ ናብቲ ውሽጢ ቤት መቕደስ ከም ዝኣቱ እዮም ዝዛረቡ እቲ ትንቢት። እቲ ኣብ መዝሙር ዳዊት ምዕራፍ 24 ጥቕሲ 6 ዘሎ እተነግረ ትንቢት ማለት እዩ ናይ ዳዊት። ኣቱም እቶም ዝደልይዎ ወለዶ እዚኦም እዮም፣ ገጽካ ዝደልዩ ኣምላኽ ያዕቆብ። ኣቱም ደጌታት ርእስኹም ኣልዕሉ፣ ናይ ዘላለም ደጌታት ልዕል በሉ። እቲ ንጉስ ክብሪ ክኣቱ፣ እዚ ንጉስ ክብሪ መን እዩ? እቲ ብርቱዕን ሓያልን እግዚኣብሔር፣ ኣብ ውግእ ዝብርቱዕ እግዚኣብሔር እዩ። ኣቱም ደጌታት ርእስኹም ኣልዕሉ፣ ናይ ዘላለም ደጌታት ልዕል በሉ። እቲ ንጉስ ክብሪ ክኣቱ እዩ። እዚ ንጉስ ክብሪ እዚ መን እዩ? ጎይታ ሰራዊት፣ እቲ ንጉስ ክብሪ ንሱ እዩ ዝብል ትንቢት ሽዑ ክፍጸም እዩ። ሕጂ ኣብዚ እዋን እዚ እቲ ምብራቓዊ ደገ ቤት መቕደስ ሰለሙን ተዓጽዩ እዩ ዘሎ። በታ ጎይታ ዝምለሰላ መዓልቲ ግና እቲ ደገ ክኽፈት እዩ። የሱስ ክርስቶስ ጎይታ፣ እቲ ንጉስ ክብሪ ድማ በቲ ምብራቓዊ ደገ ናብቲ ቤት መቕደስ ክኣቱ እዩ። ካብ ክብሩ እተላዕለ ድማ እቲ ቤት መቕደስ ብኽብሩ ዕልቕልቕ ክብል እዩ፣ ብኽብሩ ክመልእ እዩ። ልክዕ ከምዚ ዘካርያስ ዝተነበዮ ትንቢት እውን ህዝቅኤል ብወገኑ ብዛዕባ እዚ ትንቢት ነጊሩ ኣሎ። ትንቢት ህዝቅኤል ምዕራፍ 43፣ እዚ ምብራቓዊ ደገ ከመይ ከም ዝኾነ ከነስተውዕለሉ። ኣብ ህዝቅኤል 43 ካብ ጥቕሲ 1 ጀሚርና ከነንብብ ከለና ከምዚ ይብለና፣ ድሕሪ እዚ ናብቲ ደገ፣ ናብቲ ንምብራቕ እተርኢ ደገ ኣውፅኣኒ ይብል። እንሆ ኸዓ ክብሪ ኣምላኽ እስራኤል ካብ ምብራቕ ኣቢሉ መጸ። ድምፁ ድማ ከም ህማማት ብርቱዕ ማያት ነበረ። ምድሪ እውን ብኽብሩ ኣብርሀት። እቲ ኣነ ዝረአኽዎ ራእይ ድማ ከምቲ ነታ ከተማ ኸጥፍእ ምስ መጻእኩ ዝረአኽዎ ራእይ እዩ። እዚ ራእያት እዚ ኸዓ ከምቲ ኣብ ርባ ኬባር ዝረአኽዎ ራእይ እዩ። ኣነ እውን ብገጸይ ፍግም ኢለ ወደቕኩ። ጥቕሲ 4፣ ክብሪ እግዚኣብሔር ድማ በታ ናብ ምብራቕ እተርኢ ደገ ናብ ቤት ኣተወ። መንፈስ ሓፍ ኣበለኒ፣ ናብታ ውሽጣዊት ኣጸድ ከኣ ኣእተወኒ። እንሆ ክብሪ እግዚኣብሔር ነታ ቤት መልኣ ይብል። ከምቲ ክብሪ እግዚኣብሔር ሕዝቅኤል ዝረኣዮ ብምብራቓዊ ደገ እቲ ቤት መቕደስ ዝኣተወ፣ ኣብቲ መወዳእታ ኸዓ ኢየሱስ ክርስቶስ ጎይታ ምስ ክብሩ በዚ ምብራቓዊ ደገ እታ ቤት መቕደስ ከም ትሕደስ ኩሉ ሕጂ ክዛረቡ እቲ ናይ መወዳእታ ግዜ ግዜ ይብለይኒ። እታ ቤት መቕደስ ሰሎሞን ከም ትሕደስ፣ እቲ ኣገልግሎት ናይ ሙሴ ከም ዝጅመር፣ ካህናት ክቕድሱ ከም ዝጅምሩ ኣብ ቃል ኣምላኽ ተጻሒፉልና ኣሎ። ናይ እስራኤል ሪስቶሬሽን ከም ዝኸውን፣ እቲ ናይ ሙሴ ግዜ እቲ ኣገልግሎት ቤት መቕደስ ከም ዝኸውን፣ ከገልግሉ ከም ዝጅምሩ፣ እቲ ሓሳዊ መሲሕ መጺኡ ኣብቲ ቅድስቲ ዝበሃል ስፍራ ኣነ ኣምላኸ ኢሉ ከም ዝዕበ፣ ሰብኣይ ዓመፃ ኣብኡ ኣትዩ ኣብቲ ቅዱስ ዝበሃል ቦታ ርኹስ እንተረኣኹምሲ እቲ ዘንብብ የስተውዕል ዝበሎ ናይ ዳንኤል ትንቢት ከም ዝፍጸም ተነጊሩ ኣሎ። እቲ ቤት መቕደስ ክሕደስ እዩ። እቲ መስዋዕቲ ክጅመር እዩ። ብኡ ድማ ዲያብሎስ ክቐኒ እዩ፣ ሰይጣን ክቐኒ እዩ። ንኹሎም ኣይሁዳውያን ከኣ ኸጽንቶም ክትንስእ እዩ። ከምቲ ብራእይ ዮሃንስ እቲ ገበል ደድሕርታ ሰበይቲ ኸጥፍኣ ኢሉ ዝጎይ ካብ ኣፉ ውሕጅ ዝሰድድ፣ እግዚኣብሔር ግን ነታ ሰበይቲ ዝከላኸለላ ዝሓብኣ፣ እግዚኣብሔር ንቤተ ክርስቲያን ንእስራኤል ከም ዝከላኸለላ ከም ዝሕብሕባ ይነግረና እዩ ማለት። ስለዚ እቲ ቤት መቕደስ ተሰሪቱ፣ እቲ ቤት መቕደስ ተሓዲሱ፣ እቲ ቅዱስ ምቕዳስ ተጀሚሩ፣ ዳሕር እቲ ምብራቓዊ ደገ ክኽፈት እዩ። ኢየሱስ ክርስቶስ ጎይታ ብኽብሪ ምስ ተመልሰ፣ ኣብዚ ቦታ እዚ ምስ መጸ ኸዓ ኣብዚ ቤት መቕደስ ክኣቱ እዩ። ኣብ ዘመን መወዳእታ ጎይታ ኢየሱስ ብኽብሪ ምስ ተመልሰ፣ ኣብ ደብረ ዘይቲ ኣእጋሩ ምስ ረገጻ፣ ካብቲ ከረን ገሊላ በቲ እተሰንጠቐ መገዲ ኣቢሉ በቲ ምብራቓዊ ደገ ምስ ክብሩ ናብቲ ቤት መቕደስ ክኣቱ እዩ። ክብሩ ድማ ነታ ቤት መቕደስን ንብዘላ ምድርን ክመልኣ እዩ። ናይ 1000 ዓመት መንግስቲ ክጅመር እዩ። እቶም ሃዋርያት ኣብ ከረን ናይ ገሊላ ዝተገልጸሎም፣ ነቶም ሃዋርያት እቲ ኣብ ከረን ገሊላ ዝተገልጸሎም ክልተ መላእኽቲ ዘበሰርዎ ብስራት ድማ ንሱ እዩ። እዚ ማለት የሱስ ክርስቶስ ካብ ከረን ዘይቲ ተላዒሉ ንላዕሊ ንሰማይ ክኸይድ ከም ዝረኣኹምዎ፣ ልክዕ ከምኡ ገይሩ ድማ ናብዚ ክምለስ እዩ ኢሎሞ። ማለት ካብ ሰማይ ናብ ምድሪ የሱስ ክምለስ ከም ዝኾነ እዮም ኣበሲሮም። እዚ ኻባኻትኩም ናብ ሰማይ ዝዓረገ የሱስ፣ ከምቲ ናብ ሰማይ ክዓርግ ከሎ ዝረአኹሞ፣ ከምኡ ገይሩ ኸዓ ክመጽእ እዩ እዮም ኢሎሞም። የሱስ ክምለስ እዩ። የሱስ ክምለስ እዩ። የሱስ ክምለስ እዩ። ክመጽእ እዩ። ምምላስ የሱስ ንዓና ንኣመንቲ ክርስቶስ እቲ ዘደንቕን ዝተባረኸን ተስፋ እዩ። ንዓና እቲ ዝተባረኸ ተስፋ፣ ተስፋና የሱስ ክርስቶስ ብኽብሪ ክምለስ እዩ ዝብል እዩ። የሱስ ብኽብሪ ከም ዝምለስ ድማ ጽሑፋት ብሉይ ኪዳንን ሓድሽ ኪዳንን ሓንሳእ ዘይኮነ ደጋጊሞም ኣዳዕዲዖም እዮም ኣበሲሮምና። ቀደም ዳንኤል ብራእይ ክርኢ ከሎ ኣብ 7ይ ምዕራፍ ከምዚ ይብል፣ ብራእያት ለይቲ ጥምት ነበርኩ፣ እንሆ ኸዓ ወዲ ሰብ ዝመስል ብደበና ሰማይ ይመጽእ ነበረ። ናብቲ ጥንታዊ ዝመዓልቱ ድማ በጽሐ፣ ኣብ ቅድሚኡ እውን ኣቕረብዎ። ኩላቶም ኣሕዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንኡ ተዋህበ። ግዝኣቱ ዘይሓልፍ ዘላለማዊ ግዝኣት እዩ፣ መንግስቱ እውን ከቶ ኣይክትጠፍእን እያ ኢሉ የበስረና። ብደበና ሰማይ እንሆ ወዲ ሰብ ዝመስል ብደበና ሰማይ ክመጽእ ርኢኹ እዩ። ዳንኤል ኣብ ብሉይ ኪዳን ብኽብሪ የሱስ ከም ዝመጽእ ተገሊጹሉ፣ እግዚኣብሔር ኣርእይዎ። መንግስቱ ዘይትሓልፍ ዘለኣለማዊት መንግስቲ፣ መንግስቱ ኸዓ ከቶ ኣይትጠፍእን እያ። ዘለኣለማዊት መንግስቲ ዘለዎ ግዝኣትን ክብርን ዝተዋህቦ የሱስ ክርስቶስ ወዲ ኣምላኽ ከምቲ ክዓርግ ዝረኣይዎ ተመሊሱ ኸዓ ክመጽእ እዩ። ባዕሉ የሱስ ኣብ ማቴዎስ 24 ጥቕሲ 30፣ ሽዑ ትእምርቲ ወዲ ሰብ ኣብ ሰማይ ክረኤ፣ ሽዑ ድማ ኩሎም ዓሌታት ኣህዛብ ምድሪ ክበኽዩ፣ ንወዲ ሰብ ከኣ ብብዙሕ ሓይልን ግርማን ብደበና ሰማይ ክመጽእ ክርእይዎ እዮም። ክኸይድ ከሎ 11 ሰብ እዮም ርእዮሞ። ክዓርግ ከሎ 120 ንበሎም፣ 120 ሰባት እዮም ርእዮሞ። ክምለስ ከሎ ግና ኩሎም ኣህዛብ፣ ኩሎም ዓሌታት፣ ኩሎም ቋንቋታት፣ ኩሎም ኣብ ምድሪ ዘለዉ ክርእይዎ እዮም። መጺኡ ኢየሱስ። ኣብ ራእይ ዮሃንስ ባዕሉ ጎይታናን መድሓኒናን የሱስ ክርስቶስ ንዮሃንስ ከምዚ ኢልዎ፣ "እንሆ ብደበና ይመጽእ ኣለኹ፣ ኩለን ኣዒንቲ እቶም ዝወግእዎን ከኣ ክርእዩ፣ ኣይሁዳውያን ክርእይዎ እዮም፣ ብዘለዉ ዓሌታት ምድሪ እውን ክበኽዩ እዮም። እወ ኣሜን" ይብል። የሱስ ክምለስ እዩ። ብኽብሪ ደበና ክመጽእ እዩ። ክኸይድ ከሎ ደበና ከም ተቐበለቶ፣ ክምለስ ከሎ ኸኣ ብኽብሪ ደመና ተመሊሱ ክምለስ ክመጽእ እዩ። ክብሪ ንኣምላኽ ይኹን። ኣብ ካልኣይ ጴጥሮስ ክነግረና ከሎ፣ ሰባት ዝደንጎየ ይመስሎም፣ ምጽኣት የለን፣ ስቕ ኢልኩም ኢኹም፣ ኣበይ ደኣ ኣሎ? ከምዚ ክንዝማ፣ ኣበይ ደኣ ኣሎ ኣምላኽኩም? ኣበይ ደኣ ኣሎ እቲ ትብልዎ? እቲ መጽሓፍ ቅዱስ ዝዛረቦ ደኣ ኣበይ ኣሎ? የሱስ ኣይመጽእን እዩ፣ ኩሉ ከምቲ ዝነበሮ እዩ ዘሎ። እቲ ዓሚ ዝነበረ ሕጂ እውን ከምኡ እዩ፣ እቲ ዝሓለፈ ከምኡ እዩ፣ ሕጂ እውን ከምኡ ኢና፣ ለውጢ የለን ክብሉ እዮም። እቲ ቃል ኣምላኽ ክነግረና ከሎ፣ ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ፣ ምእንታኹም ይዕገስ ኣሎ እምበር፣ ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣይድንጉን እዩ። መዓልቲ ጎይታ ከም ሰራቒ ኮይና ክትመጽእ እያ። ብኣኣ ሰማያት ዋዕዋዕ እናበለ ክሓልፍ እዩ፣ ፍጥረት ሰማይ ብረስኒ ክመክኽ፣ ምድሪ ናብኣ ዘሎ ግብርታትን ክነድድ እዩ። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማይ ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹምዎን እናቃላጠፍኩምዎን ብቅዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግባኣኩም። ንሕና ግና ከምቲ ተስፋኡ ጽድቂ ዝነብረሉ ሓድሽ ሰማይን ሓድሽ ምድርን ንጽበ ኣሎና። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹም፣ ንጎይታ ክግለጽ እናተጸበኹም፣ ብደበና ክመጽእ የሱስ እናናፈቕኩም፣ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ ይብለና። ሃዋርያ ጳውሎስ ንጢሞቴዎስ ዘፍለጦ ሓቂ፣ ዝተላበዎ ለበዋ ድማ እዚ እዩ። እቲ ሽዱሽተ ሓቂ ዝጠቐስናዮ፣ እቲ ሻድሻይ ሓቂ ንሰማይ ዓረገ ዝብል ነዚ ዘበስር ብስራት እዩ። ቤተ ክርስቲያን ኩሉ ግዜ ክትእውጆ ዘለዋ ብስራት እዩ፣ ክትዕቅቦ ዘለዋ ሓቂ እዩ። ንሱ እቲ ብስጋ ተገልጸ፣ ብመንፈስ ጸደቐ፣ ንመላእኽቲ ተራእየ፣ ኣብ ኣህዛብ ተሰብከ፣ ኣብ ዓለም ተኣምነ፣ ናብ ክብሪ ዓረገ ዝብል ሓቂ ናይ ጎይታ ቤተ ክርስቲያን ንዘለኣለም ክትሕልዎ ኣለዋ፣ ክሳዕ ጎይታ መጺኡ ዝወስዳ። እዚ ሓቂ እዚ፣ እዚ ኢና ንኣምን፣ እዚ ኢና ንኣምን፣ እዚ እምነትና። ብስጋ ተገሊጹ የሱስ ምእንታና ሞይቱ፣ ተሓሪዱ፣ ገንሸል ኮይኑ፣ ተቐቢሩ፣ ተንሲኡ፣ ናብ ሰማይ ዓሪጉ፣ ብኽብሪ ኸኣ ክመጽእ እዩ ዝንናፍቖ ጎይታ። ምጽኣት ጎይታ ኩሉ ሳዕ እንሓስቦን እነስተንትኖን ነገር ክኸውን ይግባእ። የሱስ ክመጽእ እዩ ዝብል ኣብቲ ልብና ኩሉ ግዜ ናፍቖትን ሃረርታን ክህሉ ይግባእ። ዘይንርስዖ ኣብቲ ልብና እተወቀጠ ክኸውን ይግባእ ምጽኣት ጎይታ። የሱስ ክምለስ ዝሓስቡ ሰባት ብቕድስና እዮም ዝነብሩ። ካብ ርኽሰት ዓለም ይፍለዩ እዮም። ምጽኣት ጎይታ ዘይዝክሩ፣ ዘይናፍቑ፣ የሱስ ብኽብሪ ከም ዝመጽእ ዘይናፍቑ ግና ናብርኦም ይፍለጥ እዩ። ምጽኣት ጎይታ ኣብቲ ውሽጦም ዝነድድ፣ ዝናፍቕዎ፣ ጎይታ ክግለጽ ዝጽበይዎ፣ ጎይታ ክብሪ ክመጽእ ዝደልይዎ፣ ኣዒንቶም ናብኡ ዘብሉ፣ ክመጽእ እኮ እዩ የሱስ። ብድንገት እኮ ክግለጽ እዩ፣ ብሰማያት ክመጽእ እዩ፣ ብደበና ክመጽእ እዩ። እቲ ቃሉ ዝብሎ ሓቂ እዩ፣ ክኸውን እዩ ኢሎም ኣብቲ ልቦም ርትዒ ዘለዎም ኣሚኖም ዝመላለሱ ሰባት ካብ ሓጢኣት ይፍለዩ እዮም። ካብ ክፉእ ይፍለዩ፣ ካብ ነውሪ ይፍለዩ። ምስ ዓለም ምስ ጅምላ ኣይከዱን እዮም። ፍልይ ይብሉ። ኩሉ ናብዚ ክብል ከሎስ ፍልይ ይብሉ። ንእግዚኣብሔር ይደልዩ። ከም ሌዊ ይኾኑ፣ ኣብ እግዚኣብሔር ይጠብቁ። ኩሎም ደድሕሪ ጣዖታት ክኸዱ ከለዉ ናይ እግዚኣብሔር ዘበለ ይፈለ ምስ ተባህለ ሌዊ ናብ እግዚኣብሔር ለገበ። 11 ነገድ ግና ንእግዚኣብሔር ዝባኑ ሃቦ። መን እዩ ዝፍለ? እቲ ናይ የሱስ ክርስቶስ ምጽኣት ኣብ ልቡ ዝነድድ ሰብ። የሱስ ክመጽእ እዩ፣ የሱስ ክመጽእ እዩ፣ ክምለስ እዩ፣ ማራናታ፣ ማራናታ እናበለ ዝነብር ሰብ ብቅድስና ይነብር፣ ካብ ነውሪ ይርሕቕ። ቃል እግዚኣብሔር ከምኡ ይብለና፣ ለይቲ ሓሊፉ መዓልቲ ቀሪባ እያ እሞ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ፣ ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንእን ኣይኮነን። ንጎይታና የሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ መለዓዓሊ ትምኒት ኣይትግበርዎም። ለይቲ ሓሊፉ መዓልቲ ቀሪባ እያ። መዓልቲ ቀሪባ እያ። የሱስ ክመጽእ እዩ። መዓልቲ ቀሪባ እያ። ኣጽዋር ናይ ኣምላኽ ንልበስ፣ ዓመጽ ነርሕቕ ኢሉና። ኣብ ካልኣይ ቆሮንቶስ እውን ከምኡ ኢሉና ኣሎ፣ ብ5ይ ምዕራፍ፣ ነፍሲ ወከፍና ነቲ ብስግኡ ከሎ ዝገበሮ ሰናይ ኮነ ወይስ እከይ ምእንቲ ክቕበል፣ ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። ስለዚ ድማ ኣብ ስፍራና እንተሊና ወይስ ኣብ ወጻኢ ንኡ ከነሐጉሶ ንጽዕት ኣሎና። ክመጽእ እዩ ጎይታ፣ ክመጽእ እዩ። ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና። የሱስ ክመጽእ እዩ፣ ኣብ ቅድሚኡ ክንገሃድ ኢና። ብህይወት እንተለና፣ ኣብ ወጻኢ እንተለና፣ ወይ ኣብ ቤተ ክርስቲያን እንተለና፣ ወይ ኣብ ካልእ እንተለና፣ ኣብ የሩሳሌም እንተለና፣ ወይ ኣብ ኢታሊ እንተለና፣ ጳውሎስ ዝዛረብ ዘሎ፣ ኣብ የሩሳሌም እንተለና፣ ወይ ኣብ ካልእ፣ ኣብ ቤተ ክርስቲያን ኣብቲ ንነብረሉ፣ ኣብ ኣንጾኪያ እንተለና፣ ወይ ኣብ ካልእ ስፍራ እንተሎና፣ ኣብ ዝኾነ ቦታ እንተለናስ ንኡ ከነሐጉሶ ንጽዕር ኣሎና እዩ። ምኽንያቱ የሱስ ክገሃድ ከሎስ እቲ ዝዘራእናዮ ዘርኢ ክንዓጽዶ ኣብ ቅድሚኡ ክንገሃድ ኢና ኢሉ። ራእይ ዮሃንስ ከኣ፣ "እንሆ ቀልጢፈ እመጽእ ኣለኹ፣ ነፍሲ ወከፍ ከከም ግብሩ ክፈድዮ እየ። ዓስበይ ምሳይ እዩ፣ ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክረኽቡ፣ ናብታ ከተማ እውን ብደጌታታ ምእንቲ ክኣትዉስ፣ እቶም ክዳውንቶም ዝሓጽቡ ብፁዓን እዮም። ክዳውንቶም ዝሓጽቡ፣ ክዳውንቶም ዘይረኸሰ፣ ክዳን ቅድስናኦም ዘይለወጡ፣ ንሳቶም ንሱ ክመጽእ ከሎ ክሕጎሱ እዮም። ኣብ ራእይ ዮሃንስ ምዕራፍ 22፣ "እንሆ ቀልጢፈ እመጽእ ኣለኹ፣ ነፍሲ ወከፍ ከከም ግብሩ ክፈድዮ እየ፣ ዓስበይ ከኣ ምሳይ እዩ። ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን ኣነ። ኣብታ ኦም ህይወት መሰል ምእንቲ ክረኽቡ፣ ናብታ ከተማ ብደጌታት ምእንቲ ክኣትዉስ፣ እቶም ክዳውንቶም ዝሓጽቡ ብፁዓን እዮም።" ደጊመ ኣለኹ። ኣብ ራእይ ዮሃንስ 16፣ "እንሆ ከም ሰራቒ እመጽእ ኣለኹ፣ እንሆ ከም ሰራቒ እመጽእ ኣለኹ፣ ጥራዩ ምእንቲ ከይከይድ ንሕፍረቱ ከይርእይዎ፣ ጥራዩ ምእንቲ ከይከይድ ንሕፍረቱ ከይርእይዎ፣ እቲ ዝነቅሕ ክዳኑ እውን ዝእርንብ ብፁዕ እዩ።" እቲ ዝነቅሕ ክዳኑ፣ ብጸሎት ዝነቅሕ። ክንደይ ሰባት ኢና ንጽሊ ዘለና እንደ? ክንደይ ሰባት? ብወጋሕታ ዶ ንጽሊ? ብቐትሪ ዶ ንጽሊ? ብምሸት ዶ ንጽሊ? ገጽ እግዚኣብሔር ዶ ንጽሊ? መዓልታዊ ዶ ንጽሊ? ንቓል እግዚኣብሔር ንምርምር ዶ? ብቅድስና ንነብር? ከምቲ እግዚኣብሔር ዝበሎ ክንከውን ንጽዕር? እግዚኣብሔር ንደሊ፣ የሱስ ክርስቶስ ክመጽእ እዩ እናበለ ዝነድድ ነገር ኣብቲ ውሽጥና ኣሎ ዶ? ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ እናተመላለሰ ከሎ ናይ መወዳእታ ከም ዘላ ይፈልጥ ስለ ዝነበረ፣ ኣብታ 9ይ ምዕራፍ ወንጌል ዮሃንስ ጥቕሲ 4፣ "መዓልቲ ከላ ግብሪ እቲ ዝለኣኸኒ ክገብር ይግባእኒ።" መዓልቲ ከላ ትጽልምተላ ግዜ ትመጽእ እያ። መዓልቲ ከላ ግብሪ እቲ ዝለኣኸኒ ክገብር ይግባእኒ። መዓልቲ ከላ ግብሪ እቲ ዝለኣኸና ንግበር። ሓደ እኳ ክዓየላ ዘይከኣሎ ለይቲ ትመጽእ ኣላ። ስለዚ ኣማኒ ንሕና ከም ደቂ ጎይታ፣ ኣመንቲ ምጽኣት ጎይታ ዘይተርፍ ብድንገት ከም ዝኾነ ፈሊጥና፣ ንየሱስ ክምለስ እናናፈቕና፣ ብንብረት ቅድስናን ብፍርሃት እግዚኣብሔርን ንኣምላኽ እናኽበርና፣ በቲ እተዋህበና ጸጋ እናገልገልና፣ ወንጌል መንግስቲ ኣምላኽ ከኣ እናበሰርና ክንመላለስ እዩ ዝግብኣና። ከም ኣመንቲ ነፍሲ ወከፍና እግዚኣብሔር ይሓግዘና። ነፍሲ ወከፍኩም ጸጋ ይሃብኩም። ከም ቃሉ ኮይንና ክንርከብ እግዚኣብሔር ጸጋ ይሃበና፣ ሓይሊ ይሃበና። ፍቕሪ እግዚኣብሔር ኣብ ውሽጥና ይንደድ፣ መንፈስ እግዚኣብሔር ውሽጥና ይምላእዮ። ናይ እግዚኣብሔር ሓይሊ ይደግፈና። ዘመኑ ሕማቕ እዩ። ኣብ መወዳእታ ኢና ዘለና ብሩኻት። ኣይትተዓሸዉ። ኣብ ዳላስ ምስ ከድኩ ዝበልክዎም እዚ እዩ። ኣብ ኢሳያስ ምዕራፍ 38 ዘሎ ናይ ንጉስ ህዝቅያስ ክትመውት ኢኻ ኢልዎ እግዚኣብሔር ሲ ኣይመውትን እየ፣ በጃኻ፣ በጃኻ፣ በጃኻ። ክትመውት ኢኻ እሞ ቤትካ ኣስተናብር። ቤትካ ኣስተናብር። There is time። ትኸደሉ ግዜ ኣሎ። ቤቶም ዘስተናበሩ ድልዋት እዮም። ቤትኩም ኣስተናብሩ። መገዲ ኣላ፣ ሓንቲ መዓልቲ ኣላ። ቤትኩም ኣስተናብሩ፣ ህይወትኩም ኣስተናብሩ። ህይወትና ነስተናብር ኣሕዋተይ። ንዳሎ። በዛ ዓለም እዚኣ ኣይንተዓሾ። ብኹነታት ኣእምሮና ኣይወሰድ። Let's be focused። ኣብቲ መስቀል ኣዒንትና ንግበር። ኣብ ጎይታ ኣዒንትና ንግበር። ሓይልና ኣብ ካልእ ኣይኺድ። ሓይልና ካልእ ነቐዝ ኣንበጣ ኣይብልዓዮ። ሓሳብና ካልእ ኣይውሰዶ። ንኽብሪ እግዚኣብሔር ይኹን። ሓይልና ንኽብሪ እግዚኣብሔር ይኹን። ኩሉ እንትናና ንእግዚኣብሔር ይኹን። ንእግዚኣብሔር ንንበር። ጽባሕ ኣብ ቅድሚኡ ደው ክንብል ኢና። እቲ ዝፈጠረናን ዝደኮነናን ብስምና ዝጸውዓናን ዝፈለጠናን ዘድሓነናን እግዚኣብሔር ንኽብሪ ዝጸውዓና ሓደ መዓልቲ ኣብ ቅድሚኡ ደው ክንብል ኢና። ምእንቲ ክንሕጎስ ባህ ክብለናን ሕጂ ከምቲ እግዚኣብሔር ዝብለና ኮይንና ንራኸብ። እግዚኣብሔር ይባርኽኩም። በዚ መንፈስ ኮይንና ሓፍ ኢልና ጸሊና ድራር ጎይታ ክንወስድ ኢና። እግዚኣብሔር ይመስገን። ሃሌሉያ። ማራናታ። የሱስ ወዲ ኣምላኽ ብኽብሪ ንዓ። ማሕበርካ ትደልየካ። እቲ መንፈስን እታ መርዓትን ንዓ ይብሉ ኣለዉ። የሱስ ወዲ ኣምላኽ ንዓ ብኽብሪ ተገለጽ። ናይ ኩሉ ናይ ዓለም ሽግር መፍትሒ ንስኻ ኢኻ። ብምጽኣትካ ጥራሕ እዩ ዝውዳእ። ወእግዚኣብሔር ንዓ ንኹሉ መወዳእታ ግበረሉ። ጎይታናን ኣምላኽናን እዚ እተነግረና ቃል ኩሉ ግዜ ኣብ ውሽጥና ክጸሓፍ ክነድድ፣ ከም ዝነድድ ኮይኑ ውሽጥና ክነድድ እግዚኣብሔር ከምቲ ጎይታ ክትዛረቦም ከለኻ እቶም ሰብ ኤማሁስ ክዛረበና ከሎስ ልብና ዶ ይነደና ኣይነበረን? ቃል ካብ ልብና ይንደድ እግዚኣብሔር፣ ቃል ካብ ልብና ይንደድ፣ ኣብ ዓጻጽምትና ይንደድ፣ ኣብ እንጉዕና ይንደድ፣ ኣብ ውሽጥና ቃልካ ይንደድ፣ ይርትዓና፣ ይፈውስና። ፈውሰና እግዚኣብሔር ጎይታ ሰራዊት። ኦ ኣምላኽና፣ ንኣኻ ክንከውን ዝተጸዋዕና ዝተሓረና ህዝቢ ኢና እሞ ምሕራይና ፈሊጥናስ ከምቲ ንስኻ ትደልየና ክንከውን እግዚኣብሔር ርድኣና። ሕጂ ብመንፈስካ እግዚኣብሔር እንደገና ምልኣና። ብመንፈስ ቅዱስ ተመልኡ ተባሂሉ ጽሑፍ ኣሎ። ኦ እግዚኣብሔር ከም ቃልካ እዛ ማሕበር እዚኣ ሕጂ እውን እንሆ ጥምቀት መንፈስ ቅዱስ፣ መንፈስካ ክፈስስ ከምቲ በዓል 50 ኣብ ልዕሊ ህዝብኻ መንፈስካ ክወርድ ብስም ኢየሱስ ክርስቶስ። ኣብዚ ዘሎ ኩነታት ብላዕሊ ከመላልሰና ዝኽእል ጸጋን መንፈስን ለኣኸልና። ነዚ ምድሪ እዚ፣ ነዚ ዘሎ ሲስተም ጥዒስና ጸብለል እንብለሉ ጸጋ መንፈስ ቅዱስ ኣባና ክፈስስ ብስም ኢየሱስ ንጸሊ ኣለና። መንፈስ ቅዱስ ንዓ ምልኣና። መንፈስ ቅዱስ ምልኣና። መንፈስ ቅዱስ ምልኣና። ብመንፈስ ተመልኡ፣ ብመንፈስ ተመልኡ ዝብል ጽሑፍ ኣሎ። ነዚ ጽሑፍ ንቕበሎ ኣለና፣ ንኣምኖ ኣለና። ብመንፈስ ክንምላእ ንደሊ ኣለና። ኢየሱስ ወዲ ኣምላኽ ብመንፈስ ምልኣና፣ ብመንፈስ ቅዱስ ምልኣና፣ ብመንፈስ ቅዱስ ምልኣና፣ ብመንፈስ ቅዱስ ዕልቕልቕ ኣብለና፣ ብመንፈስ ቅዱስ ተቋጻጸረና፣ መንፈስ ቅዱስ ይግዝኣና፣ መንፈስ ቅዱስ ይምርሓና፣ መንፈስ ቅዱስ የጽርየና፣ መንፈስ ቅዱስ ይቐድሰና። መንፈስ ቅዱስ ህይወተይ ይበካ፣ ኩሉ ህይወተይ ይበካ፣ ብዘይተረፍ በካ፣ ብዘይተረፍ ህይወትና ንበካ። ንስኻ ተቆጻጸረና፣ ንስኻ ግዛኣና መንፈስ ቅዱስ። ንኣምነካ ኢና፣ ኣይትድርብየናን፣ ኣብ ክፉእ ኣይተእትወናን፣ ናብ ሓቂ ደኣ ትመርዓና። ኣሚንና፣ ኩሉ እንትናና ጠቕሊልና፣ መንፈስ ቅዱስ ንኣኻ ንበካ ኣሎና። ተቖጻጸረና። ኣብ ውሽጢ መንፈስካ ክንነብር እግዚኣብሔር ርድኣና። ዓለም፣ ሰይጣን፣ ስጋ ብስም ኢየሱስ ክርስቶስ ይሰዓር። ክንስዕሮ እግዚኣብሔር ኣሕይለና። ጎይታናን ኣምላኽናን ነመስግነካ። ኩሉ ክብሪ ንኣኻ ይኹን። ቃልካ ስለ ዝለኣኽካልና ተመስገን። ቃሉ ልኢኹ ኣሕወዮም ጽሑፍ እሞ ብቓልካ ጌርካ ስለ ዘሕወኻና ተመስገን። መዓልትና ኩሉ ብሩኽ ግበረልና። ሕጂ ድማ እግዚኣብሔር ነቲ ዝለኣኽካዮ ወድኻ የሱስ ክርስቶስ እናዘከርና፣ ኣብ መስቀል ተሰቕሎ ሓጢኣትና ዝኸፈሎ ደሙ ዘፍሰሶ እናዘከርና፣ ሞቱን ትንሳኤኡን ዕርገቱን ምምላሱን እናዘከርና ኣብ ድራር ጎይታ ንቐርብ ኣለና። ብምርዳእ ብምስትውዓል ንመጽእ ኣለና እሞ ጎይታ፣ ድራር ጎይታ ክንካፈል ከለና ኣብ ማእከልና ፈውሲ ይኹን፣ ኣብ ማእከልና ምፍታሕ ይኹን፣ ኣብ ማእከልና ምምላእ ብመንፈስ ቅዱስ ይኹን፣ ኣብ ማእከልና እግዚኣብሔር ታሪኽ ምልዋጥ ይኹን። ኦ ጎይታ፣ ኩሉ ነገር ንዓኻ ኣሕሊፍና ንህበካ ኣሎና። ጸሎትና ስለ ዝሰማዕካ ተመስገን ብሽም የሱስ። ኣሜን። Thank you, Jesus. መዘመራን ኩላና ዲያቆኖት እናመርሑና ድራር ጎይታ ክንካፈል ኢና። ንደቅና እውን ክመፁ ክንጽልየሎም ኢና። ትምህርቲ ዝጅምሩሉ ግዜ ስለ ዝኾነ ንጎይታ ኣሕሊፍና ክንቦም ኢና። መረጽካዩ ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። ምሕረትካዩ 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 ዘንብረኒ ዘሎ፣ ዘንብረኒ ዘሎ፣ ዘንብረኒ። ምሕረትካ ካብ ህይወት ይበልጽ እሞ፣ ኣንቂሃ ነፍሰይ ኣብ መቕደስካ ትሰግድ ኣላ። ለዋትካ ካብ ህይወት ይበልጽ። ኣብ መቕደስካ ትሰግድ ኣላ። ምሕረትካ፣ ምሕረትካ ዘላለም፣ ዘላለም ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ለዋትካ፣ ለዋትካ ካብ ህይወት ይበልጽ እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ኣይውዳእን እዩ፣ ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ፣ ምሕረት፣ ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ማነ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ፣ የስምካሕ ጎይታ። ሰቲሩኒ ዘሎ ደውን ዘበለኒ፣ እሱ እዩ ምሕረትካ፣ ብህይወት ዘንበረኒ። ትማሊ ብምሕረትካ፣ ሎሚ ብምሕረትካ፣ ጽባሕ ብምሕረትካ፣ የስምካሕ ጎይታ። ሰቲሩኒ ዘሎ ደውን ዘበለኒ፣ እሱ እዩ ምሕረትካ፣ ብህይወት ዘንበረኒ። ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ። ሳልኻን ምሕረትካን ኩልጊዜ ስዕባኒ፣ ብለይቲ መዝሙርካ የጸናንዓኒ። በቲ ኣብ ልዕሊ ፍርዲ ዝምካሕ ምሕረትካ፣ ብትብዓት ይኣቱ ኣለኹ መቕደስካ። ሳልኻን ምሕረትካን ኩልጊዜ ስዕባኒ፣ ብለይቲ መዝሙርካ የጸናንዓኒ። በቲ ኣብ ልዕሊ ፍርዲ ዝምካሕ ምሕረትካ፣ ብትብዓት ይኣቱ ኣለኹ መቕደስካ። ምሕረትካ ኣይውዳእን እዩ። ምሕረትካ፣ ምሕረትካ ኣይውዳእን እዩ። ምሕረትካ፣ ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ፣ ፍቕርኻ ኣይውዳእን እዩ። ፍቕርኻ፣ ምሕረትካ ካብ ህይወት ይነብር እሞ፣ ኣንጊሃ ነፍሰይ ኣብ መቕደስካ ትሰግድ ኣላ። ምሕረትካ ካብ ህይወት ክብሪ ንጎይታ። ኣነ ካብ ጎይታ እተቐበልክዎ እዩ እሞ፣ ንኣኻትኩም እውን ዝነገርክዎ። ጎይታና የሱስ በታ እተታሕዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ" በለ። ኩላህና ብሕብረት ነቲ ሕብስቲ ንውሰዶ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ። ብትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጐይታ ዝመጽእ ሞቱ ክትነግሩ ኢኹም። ኩላህና ብሕብረት ነቲ ጽዋእ ንውሰዶ። ንጸሊ። ተሓሪድካ ብደምካ ካብ ኩሉ ዓሌታትን ህዝብታትን ቋንቋታትን ንኣኻ ዝኾኑ ካህናት ዝኾኑኻ ዝዓደግካ ጐይታ፣ ስለቲ ዝኸፈልካዮ መስዋእቲ ነመስግነካ ኣሎና። ጐይታ፣ ሞትካ ንዝክር፣ ምእንታና ዝገበርካዮ ኩሉ ንዝክር፣ ተቐጻዕካዮ መቕጻዕቲ ንዝክር፣ ኣብ መቓብር ከም ዝወረድካዮ ንዝክር፣ ተቐበርካዮ መቓብር ንዝክር፣ ንሞት ስዒርካ ካብ መቓብር ዝወጻእካዮ ዝሰዓርካዮ፣ ንሕና ከይንመውት ዝሞትካ፣ ንሕና ብህይወት ክንነብር ዝተንሳእካ ጐይታ ንዝክሮ ኣለና። ንሰማይ ዝዓረግካ ብኽብሪ ትመጽእ ጐይታ ኢየሱስ ንዝክሮ ኣለና። ተገብረልና ውዕለት ንዝክር። ጐይታ፣ ከምቲ ዝበልካና፣ ነቲ እተገብረልና እናዘከርናስ ወጺእና ነቶም ኣብ ጥፍኣት ዘለዉ ብርሃን ክንከውን እግዚኣብሔር ርድኣና። ኣፍና ክንከፍት፣ ብርሃን ወንጌል ክንነግር እግዚኣብሔር ርድኣና። እግዚኣብሔር ኣምላኽና፣ ስለ ኩሉ ነገር ነመስግነካ። ስለ ዝነበረና ግዜ ኩሉ ክብሪ ንኣኻ ንበካ። ብስም ኢየሱስ። ስለ ደቅና ክንጽሊ ኢና። ደቅና ኣበይ ኣለዋ? ኣይመጹን። ክንጽሊ ኢና ስለቶም ቆልዑ። ኩላና ብልብና ንጸልየሎም። መጽእ ዘሎ ሰሙን ቤት ትምህርቲ ክኸዱ እዮም። ኣብ ቤት ትምህርቲ እንታይ ከም ዝጸንሖም ኣይንፈልጥን። ንኣምላኽ ኢና ኣሕሊፍና ንቦም። እግዚኣብሔር ክዋግኣሎም፣ እግዚኣብሔር ክከላኸለሎም፣ ካብ ሕማቕ ትምህርቲ ክስውሮም፣ ሕማቕ ትምህርቲ ኣብ ኣእምሮኦም ከይሰርጽ፣ እቲ ሰናይ ዝኾነ ከለልዮ ክኽእሉ ምልላይ ምስትውዓል እግዚኣብሔር ክህቦም ክንጽሊ ኢና ንኹሎም ህፃናትን ዓበይትን። እግዚኣብሔር ኣምላኽና፣ ውሉድ ውህበት እግዚኣብሔር እዩ፣ ፍረ ከርስኻ ዓስቢ እዩ ተባሂሉ ተጻሒፉ ከም ዘሎ፣ ነቶም ንስኻ ከም ህያብ ዝሃብካና ውሉድና፣ ንህፃናትን ንቆልዑን ንመንእሰያትን ንዝዓበዩን እግዚኣብሔር ኣምላኽና ኣብ ቅድሜኻ ነቕርቦም ኣሎና። እንሆ ዝመጽእ ዘሎ ሰሙን ናብ ቤት ትምህርቲ ክኸዱ እዮም። ኣብ ንእሽተይ ካብ ቅድም ካብቲ ኣዚለ ጀሚሩ፣ ካብ ፈርስት ክላስ ጀሚሩ እግዚኣብሔር፣ ካብ ኪንደርጋርደን ጀሚሩ፣ ኣብ ኤሌመንተሪ ዘለዉ፣ ኣብ ሃይ ስኩል፣ ኣብ ሚድል ስኩል፣ ኣብ ኮሌጅ ዝኸዱ ደቅና እግዚኣብሔር እንታይ ከም ዝጸንሖም ኣይንፈልጥን። ንስኻ ሕለፍ። ኣብ ኤሌመንተሪ ጽንሓዮም፣ ኣብ ሃይ ስኩል፣ ኣብ ሚድል ስኩል፣ ኣብ ኮሌጅ ጽንሓዮም። ሓለዋኻን ጉስነትካን ኣይፈለዮም። ካብ ኩሉ ክፉእ ሓልዎም፣ ኣእምሮኦም ሓሉ፣ ነፍሶምን መንፈሶምን ሓሉ። እግዚኣብሔር ዲዘርንመንት ሃቦም፣ ምልላይ መናፍስቲ ሃቦም። ነቲ ሕማቕ ምእባይ ክኽእሉ እግዚኣብሔር ጸጋ ሃቦም። ነቲ ሰናይ ክቕበሉ ድማ ኣእምሮኦም ክፈት። እግዚኣብሔር ምስ ደቅና ኹን፣ ውግኦም ተዋግኣሎም። ኣብዛ ምድሪ ጓና ዝቕመጡለን ዘለዉ ዓመታቶም ኩለን ዝተባረኻ ይኹና። ካብ ውዲት ጸላይ ሰውሮም እግዚኣብሔር። ብበረኸትካ ዕልቕልቕ ኣብሎም፣ ኣብ ኣጸድካ ይተኸሉ። ከም ፈራይ ወይኒ ይፍረዩ፣ ከም ጽሕዲ ሊባኖስ ይጽንዑ፣ ይልምዑ፣ ከም ስየ እግዚኣብሔር ይለምልሙ፣ ይጠጥዑ። እግዚኣብሔር ጎይታ ሰራዊት ደባቶም ይስፋሕ። ኣብቲ ንስኻ ዝኣመምካሎም፣ ዝዓለምካሎም ዕላማ ከይተዓንቀፉ ይብጽሑ። እግዚኣብሔር እንሆ ንስኻ ጭራ ክኾኑ ኣይትደልን ኢኻ፣ ርእሲ ክገብረካ እየ ዝበልካ፣ ርእሲ ግበሮም። ወእግዚኣብሔር ኣብ በቦትኦም ኣትሕዞም። ንኣኻ ዘኽብሩ፣ ንኣኻ ዝግዝኡ፣ ንኣኻ ዝፈርሁ፣ ንኣኻ ዝፈልጡ፣ ቅንዕና ዘፍቅሩ፣ ሓቂ ዝፈትዉ ክኾኑ፣ ጽኑዓት ክኾኑ እግዚኣብሔር ክትረድኦም ብስም ኢየሱስ ንጽሊ ኣሎና። ንሕና ክንገብሮ ዘይንኽእል ክትገብር እትኽእል ኣምላኽ ኢኻ። ዓቕምና ድሩት እዩ፣ ሓይልና ድሩት እዩ፣ ፍልጠትና ድሩት እዩ። እግዚኣብሔር ዓቕሚ እውን የብልናን። እግዚኣብሔር ዓቕምና ንስኻ ኢኻ። ኣሕሊፍና ንኣኻ ንበካ ኣሎና። ኣብ ሕቑፍኻ ነንብሮም ኣለና። ኣብ እግሪ ክብርኻ ነንብሮም ኣሎና። ምስ ደቅና ኹን እግዚኣብሔር፣ ውግኦም ተዋግኣሎም እግዚኣብሔር። ኩሉ ናይ ኣጋንንቲ ስራሕ፣ ናይ ፒር ፕረሸር እግዚኣብሔር፣ ናይ ኣጋንንቲ ውዲት በትኖ። እግዚኣብሔር ኣምላኽና ንኽብርኻ ይኹኑ። ከምቲ ንኣብርሃም ዝበልካዮ፣ ኣብርሃም ንኣኻ ክጽውዓካ ንኸለኹስ ንዘርእኻ ኸኣ ርእየዮም እየ ከም ዝበልካ፣ ክትጽውዓና ከለኻ ዘርእና ርኢኻ ኢኻ። ወእግዚኣብሔር ከምቲ ዝረኣኻዮም ኣልዕሎም፣ ከምቲ ዝረኣኻዮም ሓልዎም፣ ከምቲ ዝረኣኻዮም ተኸናኸኖም። እግዚኣብሔር ንዓኻ ኣሕሊፍና ንበካ። ጎይታ ክብሪ፣ በዚ መዓልቲ እዚ ምሳና ስለ ዘርፈድካ፣ ብኹሉ ስለ ዝረዳእካና ነመስግነካ። ተሪፉ ዘሎ ግዜና ኸኣ ምሳና ኹን። ካብዚ ወፂና ክንከይድ ከለና መገድና መድምዶ ብዘይንዕቀፈሉ መገዲ ምርሓና። ብሰላም ንቤትና እትወና። ቤትና ኸኣ ቤት ሰላም፣ ቤት ሓጎስ፣ ቤት ፍቕሪ ግበረልና። ቤት መዝሙር፣ ቤት ምስጋና፣ ቤት ቃልካ ዝንገረሉ ቤት፣ ክብርኻ ዝግለጸሉ፣ መላእኽትኻ ዝሰፍሩሉ ቤት ይኹነልና። ጎይታናን ኣምላኽናን ኩሉ ነገር ንዓኻ ኣሕሊፍና ንበካ። ጸሎትና ስለ ዝሰማዕካ ተመስገን። ብሽም ኢየሱስ ኣሜን። በረኸት ክንቅበል ኢና። እግዚኣብሔር ይባርኽኩም፣ ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ይሃብኩም። ብስም ኣቦን ወድን መንፈስ ቅዱስን እዚ በረኸት እዚ ኣብ ልዕሊኹም እንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ንሓድሕድኩም ብቅዱስ ምስዕዓም ሰላም ተባሃሃሉ። ሰላም። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከምተዋጽኣኒ። ጥራይ ኩን ኣብ ጎነይ፣